ጀምሩ በሉ። ጽቡቕ ምጅማር ግበሮ። መን እዩ ጋሻና? ሸር ግበርዎ ኣሕዋት፣ ሸር ግበርዎ ኣብ ሮም ገለ። መን እዩ ጋሻና? ኣሕመድ ቀይሲ ኣሎ ምሳና። ኣሕመድ ቀይሲ፣ ዋው ዋው ዋው። ኣሕመድ ቀይሲ። እታ ምውፃእ ትኸይድ ኣላ ድያ? እንታይ ደኣ ስጋ ሕጂ ደኣ ከም ገለ ሓንሳብ ሓንሳብ፣ ጀርመኒ ጀርመኒ ደው ኣብላ ሓንሳብ ሓንሳብ። ሕራይ ሕራይ። ሓንሳብ። ስኒትና ኣለኻ ዶ? ስኒትና ምልክት ሃበኒ። ስኒትና እንድሕር ተሃሊኻ፣ ስኒትና ሓውና ተሃሊኻ ምልክት ግበረለይ። ስኒትና ኦኬ ኦኬ ኦኬ፣ ቤላ ቤላ፣ ሽኩረን ሽኩረን ጎተና ሓቢቢ። ኦኬ፣ እሞ ናብቲ መእተዊ ጀምር። ኦኬ፣ ሕራይ ሕራይ። ተቐበሎ ጋሻና ገዲም ተጋዳላይ ኣሕመድ ቀይሲ ኣትዩ ኣሎ። በቃ በቃ፣ ሕራይ ሕራይ ሕራይ። ኦኬ። ሕራይ። እሞ ገዛና መቸም ለንቀነ ጽዑቕ እዩ ዘሎ። ትማሊ ነይሩና እዩ ሓውና ሰሎሞን ገብረ የሱስ ብዛዕባ እዚ ለንቀነ ተሓዲሱ ዘሎ ናይ ዶብ ሬድ ዶ ጌርኩምልና ኢኹም ንኩላህና ዋላ? ኦኬ፣ ጉዳይ ዶብ ለንቀነ ተመሓላሊፉ ዘሎ ውሳኔ ብፍላይ በዚ ኢህኣዴግ ፈጻሚ ስራሕ ናይ መንግስቲ ኢትዮጵያ ብኡ ኣመልኪቱ ትማሊ ስፍሕ ዝበለ ኣስተምህሮ ሂብና እዩ። ግን ካብኡ ንላዕሊ ከዓ ኣያታትና ብዝተፈላለየ መድረኽ ይገልፅዎ ኣለዉ። ብፍላይ እቶም ኣብ ቃልሲ ዝነበሩ፣ ኣብ ገድሊ ዝነበሩ፣ ኣብዚ ናይ ፖለቲካ ኣፍልጦኦም እውን ኣዝዩ ልዑል ዝኾነ ብዝተፈላለየ መድረኻት ይገልፁ ኣለዉ። ሎም መዓልቲ እውን ካብኣቶም ሓደ፣ ካብቶም ብዝተፈላለየ መልክዕ ዝገልፅዎ ዘለዉ ካብኣቶም ሓደ ኣዚና ነኽብሮ ኣያና ኣቦና፣ ሎሚ ጥራይ ዘይኮነ ብዝተደጋጋሚ ኣብቲ ጽንኩር ቦታ ኮይኑ ንዓና ንደቁ ንምምሃር ኩሉ ግዜ ወትሩ ካባና ዘይፍለ ኣያና ክቡር ገዲም ተጋዳላይ ኣሕመድ መሓመድ ቀይሲ፣ ሕጂ እውን ኩሉ ነገር ከይጸገሞ፣ በቲ ሓደ እውን ትማሊ ዒድ እዩ ነይሩ፣ ሎሚ እውን ድሕሪ ናይ 30 መዓልቲ ጾም ሎሚ እውን ኣብ ዒድ ከም ዘለዉ እዩ ንዓይ ዝርድኣኒ። እዚ ብጀካ እቲ ዘሎ ናይ የመን ኣዝዩ ተኣፋፊ ኩነታት ናይ ወደብ ሑዴዳ ንሰምዖ ንህሉ ኢና እንታይ ከም ዘሎ ኣብቲ ከባቢ። እዚ ከይኣገሞ ግን ሕጂ እውን ንዓና ንደቁ ንኤርትራውያን ብዛዕባ እዚ ዘሎ ህልው ኩነታት እዚ ናይ ዶባዊ ጉዳይ ዶብ ናይ ኢትዮጵያን ኤርትራን ስፍሕ ዝበለ መግለጺ ንክህበና ምሳና ኣብ መንጎና ኣሎ ማለት እዩ። ስለዚ ከምቲ ኩሉ ግዜ ንገብሮ ሎሚ ዓጸፋ እኳ ደኣ ካብቲ ናይ ኩሉ ግዜ ንላዕሊ ሎሚ ዓጸፋ በቲ ሓደ ዒድ ገዲፉ በቲ ሓደ ምስ ዘሎ ተኣፋፊ ኩነታት ንዓና ብምቕዳም ኣብዚ ብምርካቡ ኩልኹም ኣብዚ ገዛና ዘለኹም የሕዋት እስከ ቀቀንጢብኩም ጸጽቡቑ ፈይ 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 ኣብሉሉ የሕዋት ነያና። ኣያና ክቡር ገዲም ተጋዳላይ ኣሕመድ መሓመድ ቀይሲ፣ መጀመርታ ንዓኻ ይኹን ንቤተሰብካ ዒድ ሙባረክ ክብለካ ይደሊ። ካብኡ ቀጺለ ድማ እቲ ኩሉ ግዜ ትበና ደይነጽፍ ኣስተምህሮ ናፊቕናዮ ቀኒና ኣለና። ብፍላይ ብፍላይ ከኣ ኣብዚ ናይ ለንቀነ መንግስቲ ኤርትራ መግለጺ ከውጽእ ንህዝቡ ከረጋግእ ዝኽእል ነገራት ክገብር እንዳተጸበናዮ ከለና ትም ምባሉ ብርግጽ ንዓና ንኤርትራውያን ማዕረ ክንደይ ክርብሸና ከም ዝኽእል፣ ናበይ ኢና ንኸይድ ዘለና፣ ምስዚ ኩሉ ዝገብርዎ ዘለዉ ኣብ ትግራይ ሰላማዊ ሰልፍታት በቲ ሓደ እውን ናይ ኢትዮጵያ መግለጺ ተዋሂቡ ግን ከመይ ከም ዝትግበር እንታይ ክግበር ከም ዘለዎ ማለትሲ ክሊር ዝኾነ ወይ ንጹር ሓበሬታ ኣብ ዘይተዋህበሉ እቲ መንግስትና ንብሎ ኣብ ኤርትራ ዘሎ ስርዓት ክሳዕ ሕጂ ንህዝቡ እውን ከረጋግእ ዝኽእል ሓበሬታ ክህብ ዝኽእል መግለጺ ኣየውፀን። ከምኡ ስለ ዝኾነ ድማ ናባኻትኩም ክንምርኮስ ናይ ግድን ኮይኑ ንዓኻ ሎሚ ነሸግረካ ኣለና እሞ ብኩሎም ብሽም ኣመሓደርቲ ብሽም ሱፐር ኣድሚናትን ኣድሚናትን ብኩሎም ተሳተፍቲ ናይ ሕድሪ ጀጋኑና ኣብ መድረኽ መጺኻ ኣስተምህሮኻ ንክትበና ብክብሪ ይዕድም። ብሩኽ ናይ ኣስተምህሮን ናይ ምምሃርን መዓልቲ ክገብረልና እንዳተመነኹ መድረኽ ንዓኻ ንክቡር ኣያና ገዲም ተጋዳላይ ኣሕመድ መሓመድ ቀይሲ። Thank you። የቐንየለይ። የቐንየለይ። መጀመርያ ኦኬ ኦኬ፣ ሶሪ፣ ኣሕመድ ቀይሲ ወዲካ ኣለኻ፣ ማይክ ሕዛ። ኦኬ። ኦኬ። ይቐኒየለይ። መጀመርያ ሰላምታይ ንኩሎም ብፆት ብቐረባ ዝሳተፉ ዘለዉ ወይ ብርሑቕ ኮይኖም ዝሳተፉ ዘለዉ፣ ከምኡ ከዓ ምዚ ኣጋጣሚ ናይ ዒድ፣ ዒድ ሙባረክ ንኩሎም ብፆት። ኩሉ ግዜ ክፅዋዕ ከለኹ ኣብ ክትዕ ወይ ሰሚናር ብጣዕሚ ስክፍታ እዩ ዝሕዘኒ። ስክፍታ ከዓ ኣገባብ ሓሳባት ምልውዋጥ ከም ካልቸር ገና ስለ ዘይበሰልና ኣብ ብዙሓት፣ ኣነ ንዓይ ዘጋጠመኒ ስጋብ ሕጂ የለን፣ ግን ይሰምዕ ካብ ብፆተይ ማለት እዩ። ማለተይሲ እንዳተሰከፍካ ኢኻ ትቕበሎ ነቲ ነገር። ሓደ ኣኽብሮት ነቲኦም ዝዓደሙኻ፣ ክልተ ኣኽብሮት ነቲ ህዝቢ ዝከታተል ማለት እዩ። ስለዚ ኖኖ ክትብልሲ ኣፀጋሚት እያ። ግን ብዙሓት ይዛረቡ እዮም ኣብዚ ናይ ፓልቶክሲ መዓት ዘረባታት ኣሎ፣ ፀርፊታት ገለ ንዓይ የጋጥመንን፣ ግን ብዙሓት ብፆት ሰሚዐ ኣለኹ። ግን ናይ ሎሚ ኣርእስቲ ብጣዕሚ ፍልይቲ እያ። ወላ ዕድመ እንተዘይተገበረለይ ባዕለይ ምስ ሓተትኩ ከም ሓቂ። ምክንያቱ ጉዳይ ናይ ሕቶ ግርጭት መንጎ ኢትዮጵያን ኤርትራን ብጉዳይ ናይ ዶብ ከም ሳዕቤን ዝተረኣየ ብድሕሪኡ ኣብ ኣታሕዛ ናይቲ ሕቶ ውግእ ድዩ፣ ምንዋሕ ናይቲ ጉዳይ ድዩ፣ ዘይምቅባል ናይቲ ፍርዲ ድዩ፣ ብጣዕሚ ህዝቢ ኤርትራ ዋጋ ዝኸፈሎ ካብቲ ብረታዊ ቃልሲ ዋጋ ዝተኸፈሎ ፈሊኻ ክረኣይ የብሉ። እዚኣ እቲኣ ሓቂ። ብጣዕሚ ኣዝዩ ከቢድ ሕቶ እዩ ኣብ ልዕሊ ህዝቢ ዝወረደ፣ ብፍላይ ከም ሲኮንስስ ናይቲ ኣታሕዛ ናይቲ ግርጭት ንገዛ ርእሱ። ንዕኦም በፂሖም ዶ ንዓና በፂሑና ዶ ገለመታት ዘይኮነስ እቲ ነገር ስለምንታይ እዩ እዚ ኩሉ ዋጋ ዝኽፈል? ሓደ ዝዓበየ ውግእ ተራእዩ። ዝተሰውኡ፣ ዝተወግኡ ኣብ ቁፅሪ ኣብ ውሽጢ እዚአን 30 ዓመት ዝተኸፈለ ካብኡ ዘይውሕድ እዩ። እዚ እንታይ ሽሙ ገዲፍካ ማለት እዩ። ካብ ዓድታቶም ዝለቐቑ ዲስፕሌስድ ዝኾኑ ህዝቢ ማእለያ የብሉን። ከምኡ ዓብዪ ኣደራዕ ኣብ ልዕሊ ህዝቢ ኤርትራ ዝወረደ ሕቶ ናይ መንእሰይ እዩ። ከመይ ጌርካ ትስልፎ? ወራር ድሕሪ ወራር፣ ወራር ድሕሪ ወራር ብጣዕሚ ዓብዪ ዝኾነ ዓይነት ዋጋ እዩ ተኸፊሉ። ኣብ መወዳእታ ተጨኒቑ መገዲ ተሳኢንዎ እዚ ናይ ህድማን ኣብ ዝተፈላለየ ሃገራት ናይ ማእኸላይ ምብራቕ ይኹን ኤውሮጳ ይኹን ካልእ ይኹን ምስኡ ዝተረኣየ ትራጀዲ ብጣዕሚ ኩሉ ዝተኣሳሰረ ምስቲ ፖሊሲታት ብሰንኪ ናይዚ ናይ ወደብ ኬዝ መንጎና መንጎ ኢትዮጵያን ማለት እዩ። ሶሪ። ስለዚ ሕቶ ናይ ግርጭት ዶብ ኣብ መንጎ ኤርትራን ኢትዮጵያን ዓብዪ ኣርእስቲ እዩ። ነዊሕ ግዜ ዝወሰደ እዩ። ካብኡ ተታሒዙ ዝመፀ ናይ ከቢድ ክሳራታት ብሓይሊ ሰብ ድዩ ብቁጠባ ድዩ፣ ቁጠባ ካብቲ እዋን ዝዓነወ ስጋብ ሕጂ ዓንዩ እዩ ዘሎ። ኣብ ፈቐድኡ ሃገራት ናይዚአን ዓለም ዳርጋ እቲ ኤርትራዊ ድሕሪ ደቂ ሱርያ ዝስራዕ እዩ ኣብ ሕቶ ናይ ስደትን ስቓይ ናይ ስደትን። ኣብ ኣተሓሕዛ ናይቲ ነገር ዝፈጠሮ ግርጭታት ኣብ መንጎ መራሕቲ ብፍላይ ኣብ ናይ ህዝባዊ ግንባር ክንዛረብ ተኾንና ቅድሚ ሕጂ እውን ተራእዩ ዘይፈልጥ ኣብ ህዝባዊ ግንባር ዋላ ኣብ ተጋድሎ ሓርነት። ስጋብ ክንድዚ ኣሲርካ፣ ኣጋፊዕኻ፣ ቀቲልካ፣ ከምኡ ዓይነት ፖሊሲታት ዝተወሰደ ስጉምትታት የለን። ይጋነን ይኸውን ኣብቲ ናይ ሰውራ ገለ መለ መፂና እንተፀብፀብና፣ ኣብዚ ጉዳይ ናይ ዶብ ምስኡ ዝተኣሳሰረ ዝተረኣየ ነገራት ቀሊል ነገር ኣይኮነን። እቲኦም ሰባት ኩላትኩም ትፈልጥዎም እንታይ ሚዛን ከም ዝነበሮም ኣብ ብረታዊ ቃልሲ። ሓደ ዓቢ ስቃይ፣ ምጥፋእ ናይዚኦም ከበድቲ መርሕነታት ተመክሮ፣ ኣብ ዝኸፍአ ኩነታት ናይ ሰውራ ዝመርሑ ዝነበሩ፣ ብዛዕባኦም ዝጠራጠር እውን ሰብ የለን። ኩላትና ከም ሰብ ናትና ጉድለታት ይህልውና ይኸውን። ከም ተራ ግን፣ ከም ተራ፣ ከም ኣበርክቶ፣ እንድዒ ሓደ ክልተ ብናቶም ፐርሰናል ሕመማት እንተዘይኮነስ፣ ብጭብጢ እዚኦምሲ ነቲ ድልየት ናይቲ ህዝብስ ከዲዖሞ እዮም ክብል ዝኽእል ዘሎ እውን ኣይመስለንን። እዚ ስቕ ኢልካ ዘረባታት ካብ ኣስመራ ዝመፅእ ናይ CIA ዶ ናይ ገለመታት፣ እንድዒ CIAስ ሕጂ ድዮም ፈሊጦማ? ኣስመራ ምስ ኣተውስ ቀደም ኣልቋን ድዮም ነይሮም? ኣነስ ከምኡ ኣምፂኦም ከምፅኡ ከለዉ ሲ ዝሕዝን ነገር እዩ። እሞ እዚኦም ብፆትና እዮም። ከምቲ ቅድሚ ዝጠቕሶ ዝነበርኩስ ኣብ ሰውራ ዘሕለፍኮስ ይበዝሕ ካብቲ ምስ ኣደይ ዘሕለፍኮስ። ሶ እዚኦም ሰባት ብቀረባ ንፋለጥ ኢና። ኣልምህም ኮቲ ነገር። ስለዚ እቲ ሕቶ ናይ ዶብ ሕቶ ብጣዕሚ ከቢድ ሕቶ ኣብቲ ማሰያ ዝወረዶ ኣብ ልዕሊ ህዝብን ኣብ ልዕሊ ሃገርን፣ ከምኡ እውን ዝፈጠሮ ኣብ ሓድነት ናይቲ ህዝቢ፣ ሓድነት ናይ ህዝቢ ኤርትራስ ከምኡ ከም ካልእ ሓድነታት ናይ ህዝብታት ኣብ ሳልሳይ ዓለም እዩ። ማለተይ ሲ ፕሮሰሲንግ ናይቲ ናሽናሊቲ ከመይ ጌርካ ቢልዲንግ ኔሽን፣ ቢልዲንግ ሃገር፣ ስቴት ገለመታት ዝበሃል እቲ ብረታዊ ቃልሲ ምስ ኩሉ ዋጋ ዝተኸፈሎ ዝፈጠሮ ስምዒት ናይ ሃገራውነት እቲ ኩሉ ደረት ዝነበረ ኣብ መንጎ እቲ ህዝብታት ስለ ዘፍረሶ እንደገና ብሰንኪ ናይዚ ግርጭት ዝተለዓለ መንጎ ኤርትራን ኢትዮጵያን ብሰንኪ ናይ ዶብ፣ ብድሕሪኡ ዝተወሰደ ፖሊሲታት ኩላትና ንከታተሎ ኢና። ዓይነት ናይ ዓይነት ናይቲ ሓድነት ናይቲ ህዝቢ ኣብ ሰውራ ኣፍካ መሊእኻ ኣስላማይ ክስታናይ ክትብልሲ እቲኣ ዝዓበየት ገበን ዝኾነ ሰብ ዘይቕበላ እያ። ሎሚ ኖርማል ዘረባ ኮይኑ ንክትዛረበሉ፣ ወላ እዚ ናይ ብሄር፣ ናይ ቀቢላታት፣ ናይ ገለመታት፣ ብፍላይ ኣብ ወፃኢ የስካሕክሓካ እዩ። ብፍላይ ኣብ ሰውራ ዝነበረ፣ ብዙሕ ነገራት ዝረኣየ ብሰንኪ እዚ ሕቶታት፣ ከመይ ጌርና ንሕና ንድሕሪት ከም ተመለስና፣ እቲ ሕብረተሰብ ንገዛእ ርእሱስ ንድሕሪት ጎቲትናዮ። እዚ ኩሉ ዓቢ ስምብራት እዩ ፈጢሩ ኣብቲ ሕብረተሰብ። ስለዚ ጉዳይ ናይ ዶብ ሕቶ ናይ መሬት ዘይኮነስ ሲኮንስስ ካብኡ ዝተፈጠረ መሻክል ማእለያ ዘይብሉ። ሶ ኣነ ይመስለኒ ኣብ ታሪክ፣ ፖለቲካዊ ታሪክ ናይ ህዝቢ ኤርትራ እዚ ዝሓለፈ እዚ 20 ዓመት በይኑ ሓደ ኣልቡም እዩ ክጽናዕ ዘለዎ ናቱ ሲኮንስስ ገለመታት። ስለዚ ሲ ብጽቡቕ ድልየት፣ ብምህንጣው ኩሉ ሰብ ተፈቲሑ ትሕቶ፣ ተፈሪዳ እቲኣ ጉዳይ ገለመታት እዚ ኣንኮንሽስ ኮይኑ ተግባር ዝርእየሉ፣ እቲ ክብደት ዋጋ ዝተኸፈሎ እዩ። እዚ ብሸነኽ ናይቲ ክሳራታት እዩ። ኣብቲ ቁጠባዊ መዳይ ኣብቲ እዋን ኣነ ሓላፊ ናይ ኮሚሽን መሬት ነይረ፣ ብቐረባ ይፈልጦ እየ። እቲኣ መጀመርያ ናይ 90ታት ጋብ ናይ ሪፈረንዱም፣ ድሕሪኣ ከዓ ዓመት ድዩ፣ ዓመትን መንፈቕን ወይ 2 ዓመት ኣይዶ ቀፂለ ነይረ። ዝነበረ ተስፋታት ኣብቲ ሃገር ይረኣየካ እዩ። ኣነ ብናተይ ጀነራል ፍልጠት፣ ብናተይ ጀነራል ፍልጠት ነዚአን ሃገራት ኣብ ኣከባቢና ዘለዋ የመን ንበል ንኣብነት ብቐረባስ ዕድል ናይ ኢንቨስት ከምኡ ዓይነት ረኺበን ነይረን ይኾና ካልእ ሃገር ምስ ኮና ነይረን። እቲ ዕድል ዝተኸፈተ ኣብ ኤርትራ እንድዒ ምስቲ ታሪክ ዝተኣሳሰረ ታሪክ ብረታዊ ቃልሲ ኣይኮነን። ኤርትራ ኣብ 60ታት ኤርትራ ዲስፕሊን ናይቲ ህዝቢ ዓይነት ናይቲኦም ሰባት ኣብቲ ውሽጢ ሕብረተሰብ ናይ ኤርትራ ዝነብሩ ዝነበሩ ህንዲ፣ ዓረብ ዶ፣ ጅው ዶ፣ ገለ ምእታት፣ ጥልያን፣ እንግሊዝ፣ መደበር ናይ ቃል ስቴሽን እንታይ ዶ። ስለዚ ማልቲ ዝኾነ ዓይነት ሶሳይቲ ሓደ ዓይነት ጠባይ ሂብዎ። እዚ ከም ሓደ ተወሲዱ፣ እቲ ካልኣይ ከዓ ባህሪ ናይቲ ህዝቢ እዩ። ኣነ ባህሪ ከም ህዝቢ ኤርትራ ርእየ ኣይፈልጥን። ብፍላይ ኣብ ሃገራት ዓረብ ምናልባት ዓሚቕና ስለ ንፈልጦ። ኣብ ኤርትራ ሲ ባንዴራ ተመሓለሲ ጠጠው ከብለካ ይኽእል እዩ ብፅርግያ። ኣብ የመን እቲኣ ባንዴራ ናይቲ ሃገር መወልወሊት ናይ ማኪና እያ፣ ዝሓተካ ሰብ የለን። ኣብዚ እዩ ዝረኣየካ እቲ ካልቸር፣ ዲስፕሊን፣ ምኽባር ናይ ኣቶሪቲ። እዚ ነገራት እዚ ኩሉ ተዋህሊሉ ፕላስ ናይቲ ብረታዊ ቃልስን ዋጋ ዝኸፈሎ መገዲ ተኸፊቱ ኣስመራ ዳርጋ ኣብ ዝኾነ ነፋሪት ናይ ግድ ትረክብ ኣለካ። ቀደም ዝፈልጣ ንኤርትራ ወይ ብሓድሽ እንታይ ሽሙ ብዛዕባኣ ዝተባህለ ወይ ብዛዕባኣ ዝሰምዕዎ፣ እንድዒ ኣነ ካብ 10 ን20 መብዛሕትኦም ኢንቨስተርስ እዮም። ምናልባት ኣነስ ናይዚኦም እንታይ ሽሙ እየ ዝፈልጥ፣ ናይቲኦም ዓረብ ዝመፁ ዝነበሩ፣ ምክንያቱ ኣብቲ ኮሚሽን መሬት ይመፁና ነይሮም። ቅድሚ እዚ ናይ ሰምበል እንታይ ሽሙስ ክንደይ ፕሮፖዛል ቀሪቡ እዩ ብሸነኽ ኢንቨስተርስ ንክሰርሑ። እዚ ዕድል እዚ ተጎሲዩ ንዕኡ ክትምለስ እንደ ዓመታት የድሊ። ምናልባት እውን ኣይትረኽቦም ትኸውን፣ ምክንያቱ ብድሕሪኡ ብዛዕባ ኤርትራ እንታይ ይዝረብ ምናልባት ይጋነን ይኸውን ወይ ካብ ፅልኢ ናይ ገሊኦም ይለዓል ይኸውን። ግን ኣብ ስጋብ 60 70% ሓቂ እዩ። ዕድል ንክትሰርሕ የለን። ኩሉ ሰብ ኣብኡ ዝመፀ ከም ገለ ገይሩ ይኹለፍ። ኢንቨስተር ከዓ እንታይ እዩ ዝደሊ? ሕግታትን ቤት ፍርድታት ፍትሒ ዘለወን፣ ሓደ ሰብ ናይ ባንኪንግ፣ እዚ ነገራት ንሱ ከይተማልአስ መን እዩ እሞ ክጣላዕ ገንዘቡ ምፅኡ ሲ ከፍስሶ ኣብ ኤርትራ? ፕላስ እዚኣ ምስ ኢትዮጵያ ውግእ ምስ ተባህለ ከዓ ኣዝዩ ተለውሲታት እያ ነገር። እዚ ዓብዪ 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 ክሳራ እዩ። ስለዚስ ኣብቲኣ ኣነ እኳ ናይ ሎሚ ብዛዕባ እዚ ናይ ጉዳይ ናይ ዶብ ኣብቲ ሕጋዊ ተቐቢሎሞ ዶ ኣይተቐበልዎን እንታይ ዶስ ኣበይ ዶስ እቲ ሕካየታት ኩሉ ሰብ ስለ ዝዝረበሉ ስቕ ኢልካ ድግማ እዩ። ግን እቲ ኢምፓክት ዝፈጠሮ፣ እዚ ኢምፓክት ንገዛ ርእሱ ዝፈጠሮ ሲ በቲ ኣዘር ሳይድ ከዓ መን ሓላፍነቱ ይሽከም? እዚ ሕቶታት እዩ ክለዓል። ምቕታል ሰብ ርእይቶ ስለ ዝሃቡ፣ እዚ ኩሉ ኣብ ፈቕዶ ባሕሪ ዝጠልቕ ወይ ኣብ ፈቕዶ ሰሕራ ወይ ኣካላቱ ዝሽየጥ ኣብ ኣበይ ዕዳጋታት ናይ መን እዩ ኩሉ ፕሮብለምስ ዝፈጠሮ ፖሊሲስ እዩ። እቲ ፖሊሲስ ከዓ ካብ ምንታይ ዝተበገሰ? ንሕና ኣብ ውግእ ኢና ዘለና። ውግእ ንፈልጦ ብዛ ዓለም እሞ ኣብዚ 20 ክፍለ ዘመን ሕቶ ናይ ሰዓታት እዩ። በቲኦም ምዕቡላት ሳልሳይ ዓለም ምናልባት ተነውሐ ተነውሐስ ሓደ ክልተ ዓመት፣ ናትና 20 ዓመት ወሲዱ። ናይቲ ብረታዊ ቃልሲ እኳ ምኹኑይ ክንብሎ ንኽእል ኢና። ምክንያቱ ሲ ናይ ሱፐር ፓወር ናይ ገለ መታት ናይ ስትራቴጂ ናይ ገለ ዝተኣሳሰረ ዝመፀ እዩ እምበር ብሕቶ ናይ መሰል ናይቲ ህዝቢ ሓደ ግዜ ከምዚ ነይሩ ፌደሬሽን ገይሩ ዳሕራይ ተጠሊሙ ተኸሊፉ ገለ መታት ምናልባት ግን ብዛዕባ መሬት እሞ ኣብ ምንታይ ኢኻ ትዛረብ ዘለካ? ኣብ ኣፍሪቃ ሃገር ሙሽኪላ ዘይብላ የላን። ብዛዕባ ናይ ዶብ ኩላትና ንፈለጥ ታሪክ ከመይ ገይሩ እዚአን ሃገራት፣ ንሕና ንገዛ ርእስና ንሕና ሜድ ኢን ኢታሊ ጥልያን እዮም ፈጢሮምና። ምናልባት ኤርትራ ኤርትሮስ ገለመታት ዝበሃል ናይ ግዜ ግዜ ምስቲ ባሕሪ ዝተኣሳሰረ እዩ። ግን እቲ ፖለቲካል ቦርድስ ጥልያን ዝፈጠሮ ኣብ ውድድር መንጎ እቲኦም ዓበይቲ ኣብቲ እዋን ዝነበረ እዩ። ኩሉ ኣፍሪቃ ከምኡ፣ ኩሉ ማእኸላይ ምብራቕ ከምኡ። ሓንቲ ቀቢላ ኣብ ክልተ ትግማዕ፣ ክልተ ሃገር ትኸውን። ምኽንያቱ ንሱ ኣብ ግምት ኣእትዮም ኣይከፋፍሉን ነይሮም። ኣብቲ ናቶም ረብሓ ከመይ ገይሩ እንታይ ሽሙ ከም ዝጥዕሞም እዮም ዝከፋፍሉ ነይሮም ነተን ሃገር። ሶ እንታይ ማለት እየ፣ ከምኡ ዘሕለፈ፣ ሓንቲ ከዓ ትገርም ኣብቲ ጉዳይ ናይ ዶብ መንጎናን መንጎ ኢትዮጵያን ክልቲኡ መርሕነታት፣ መርሕነት ኣብ ኢትዮጵያ ዘላ ዝነበረት ማለት እየ፣ መርሕነት ኣብ ኤርትራ ዝነበረት ክልቲኦም ሲኮንስስ፣ ሳዕቤን ናይ ውግእ ምእዋጅ ሲ እንታይ ምዃኑ ኣጸቢቖም ዝፈልጡ ሰብ እዮም። ምክንያቱ ክልቲኦም ሓሊፎሞ እዮም እዚ ተመክሮ። ፕላስ ውግእ ኣብቲ እዋን ተኹሲ ኣይኮነትን፣ ኣብ ውፅኢቱ እዩ። ክንደይ ከሲርካ ኣብ ምፅብፃብ ክመፅእ ከሎ እዩ እቲ ዓይነት ናይቲ ውግእን ሕማቕ ምዃኑን ዝርዳእካ እምበር ኣብቲ እዋን ዓንተርያ እዩ። ናትካ ቀላፅም ኢኻ ትርኢ። እዚኦም ዓይነት መርሕነታት ናይቲ ኢኹም ክልተ ሃገራት ናይ ብሓቂ ዓቢ ተመክሮታት ዘሕለፉ እዮም። ከመይ ገይሮም ወዲቖም? እዚ ኩሉ ክፅናዕ ዘለዎ ነገራት እዩ። ናይ ብሓቂ እቲኣ መሬት ንሳ እዚኣ መባእሲት ወይ ቢዮንድ ዛት ካልእ ነገራት ኣሎ ንሕና ዘይንፈልጦ። ሶ በዚ ምኽንያታት ናይ ሎሚ ኣርእስቲ ፍሉይ ሚዛን ነይርዋ ብወገነይ ማለት እዩ፣ ክዛረበላ ዝግባኣኒ። ኣብቲ ሕቶ ናይ ከመይ ጌርካ ምሕንፃፅ ናይ ዶብ ገለመታት ኣይኮነን፣ ኣብቲ ዋጋ ዝኸፈሎ እዩ። ብድሕረና ዝመፅእ ጀነሬሽንስ እንድዒ ብኸመይ ገይሮም ክጉምጉሞ እዮም። ኣነ ዝዝከረኒ ኣብቲ እዋን እቲ ኮሜንተሪ ነይሩ ናይ BBC እንግሊሽ ብዛዕባ እቲ ግርጭት። ሕጂ እቲ ሪፖርተር ወይ እቲ ኮረስፖንዳንት ይገልጾ ነይሩ ናይቲ ግርጭት። እንታይ ኢሉ ይገልጾ ነይሩ? እቲ ጉዳይ ሲ ኣብ መንጎ ክልተ መላጣት ጸጉሪ ዘይብሎም ሲ ብዛዕባ ምሽጥ ተባኢሶም፣ which is ሎጂክ ዘይብሉ። መደምደምታ ናይቲ ጉዳይ በተኣላልያ ማለት እየ። ኩሎም ቤት ፍርዲ ከይዶም ተቐቢሎማ ከይዶም። ዋይ ካብ መጀመርያ ብኸምኡ ዘይተፈትሐ? ዋይ እዚ ኩሉ ክሳራ ንጂኔቫ ወይ ንሁጅ ቤት ፍርዲ ናይ ዓለም ወላ ዩናይትድ ኔሽን እንታይ ዶስ ኣበይ ዶስ ዝበሃል ነገራት፣ ኣብ ከምኣ እዚኣ ከዓ ሓንቲ ካብቲ ነጥብታት መባእሲት ኣብ ውሽጢ መርሕነት ህዝባዊ ግንባር G15 እዚኣ እያ ነይራ እቲኣ ናቶም ሪዝን ዘልዕልዋ ዝነበሩ። ከምኡ ካብ ኮነ ስለምንታይ እዚኣ ሓንቲ ካብቲ መባእሲ ምስ ፕሬዚደንት ኣነ ከም ዝከታተሎ ዝነበርኩ እዩ። ስለዚ ሲ ሽዱሽተ ነጥብታት ኣለዋ ከም ሳዕቤናት። ሓደ እቲ ክሳራታት ኣብ ህይወት ናይ ወዲ ሰብ፣ እቲ ምዕናው ናይ ብመሰረቱ ንሕና ኤርትራ ሲ ኣይነበረን ቁጠባ፣ ቁጠባ ኢና ክንዛረበሉ። እቲ ቁጠባ ናይቲ ሃገር ሲ ዝተኣሳሰረ ምስ ኢትዮጵያ እዩ። ምስ ዓቕሚ ናይ ኢትዮጵያ ኣረኣኢኻ ኣማዛዚንካ ናይ ኤርትራ ዚሮ ኣብቲ እዋን እቲ። ሶ ካብ ዚሮ እንዳጀመርካስ ኣብ ከምኡ ክትኣቱ እቲ ዓንዩ ዝነበረ ቁጠባ ዝያዳ ንዕኡ ከም ዝዓኑ ተገይሩ። ሕቶ ናይ ምህዳም ካብቲ ሃገር፣ እዚ ከዓ ከም ውፅኢት ናይቲ ፖሊሲታት ሃገራዊ ኣገልግሎት ምስኡ ዝተኣሳሰረ ግፍዒ ዝውሰድ ዝነበረ ኣገልግሎት ማእለያ ዘይብሉ እቲ ምክንያት ዝቐርብ። ኦፍ ኮርስ ንሕና ኣብ ውግእ ኢና ዘለና። ኣብዚ እውን ሕቶ ናይ ንሶም ኣብቲ ኣብ መወዳእታ ውግእ ስዒሮም ኣበይ በፂሖም ኣስመራ ክኣትዉ ጅግንነት ዝተገበረ ብወገን ሰራዊትና እኳ ማእለያ የብሉን። እዚ ንገዛእ ርእሱ ሓደ ታሪክ እዩ። ጌጋታት ዝተገበረ ወተሃደራዊ ናይ ኢትዮጵያ ማእለያ የብሉን። ትምክሕቲ ዝምክሕሉ ነገር ኣይኮነን። ምስ ጨነቐካ ብበርካ ጎይኻ ከይድካ ንዓሰብ ንምሓዝ ዝተገበረ ውግእ ኣብ ዓሰብ ፋኒ እዩ። ኣብ መንጎና ኣብ መንጎኦም ሲ ካብ 15 ኪሎ ሜትር፣ ምክንያቱ ንሕና ንስሒብና ንድሕሪት 15 ኪሎ ሜትር ስጋብ 20 ኪሎ ሜትር ነይሩ። ሶ ኣብ ክላይመት ቀትሪ ደንካልያ ኩላትና ንፈልጣ ኢና፣ ስጋብ 50 ሴንቲግሬድ እዩ። እቲኣ ታንኪ ፋርኔሎ እያ ትቕየር። ኣነ እንታይ ዓይነት ጀነራል እዮም ኣምፂኦም ኣብቲ ቦታ? ሓደ ክትሰግር ን15 ወይ 20 ኪሎ ሜትር እሞ ምስዚ ኩሉ ተኩስን ሓይሊ ናይቲ ፋየር ማለት እየ፣ መዓልቲ የድልየካ። እንተነፋዕካ እዩ፣ እንተዘይሞትካ እዩ። ስለዚ ሲ ንሶም ስዒሮም ንሕና ዒርና እኳ ከምኡ ዓይነት ዘረባ ፅቡቅ ኣይኮነን። ምክንያቱ ፋይናሊ ክልቲኡ ህዝብታት እዩ ከሲሩ፣ ክልተና ኢና ተሳዒርና። ከም ውፅኢት ክትሪኦ ከለካ ናቱ ውፅኢት ሲ ክልቲኡ ህዝብታት ተሳዒሩ። ምናልባት ንሶም ካባና ይሕሹ ይኾኑ፣ እቲ ዓዲ ዓብዪ እዩ፣ ናቱ ኢንስቲቱሽን ክገብር ጀሚሩ፣ I don't know፣ ካልእ ነገራት፣ ሃገር ከም ሃገር መልክዕ ተዋሂብዋ ማለት እዩ። ሶ እዚኣ ናይ ቁጠባ፣ ካልእ ናይዚ ህድማ፣ ራብዓይቲ እቲ ግርጭት ኣብ መንጎ ዝለዓለ ትካል ናይ መንግስትን እቲ ሰልፍን፣ መወዳእትኡ እቲ መርሕነት ቪክቲማይዝድ ኮይኑ፣ ሓደ ፓርት ናይቲ መርሕነት ከም ግርጭት ናይ ምእሳርን ናይ ምቕታልን ናይ ገለመታት፣ ከምኡ እውን ሓድሽ ሕቶታት ዓል ጀሚሩ። ምክንያቱ ግርጭት እዩ ኣክቹዋሊ፣ ኣይሕፀርን እዩ ኣብ ኬዝ ናይ ዶብ። እቲ ተኸሚሩ ዝመፀ ሽግራት ናይ ብረታዊ ቃልሲ እውን ተተኪሱ እዩ። ኩላትኩም ተኸታቲልኩም ትኾኑ ኣብቲ ሰሚናር፣ ኣብቲ ኢንተርቪው ዝገብርዎ ዝነበሩ እቲ MG15 ግዜኡ ዘይሓለወ፣ ምክንያቱ ኸላስ ባእሲ ባእሲ እዩ። መበል ሓምሸይቲ፣ ሻተይቲ ነጥቢ እቲ ዕድላት ዝጠፍአን ግዜ ኮንቱ ዝጠፍአን፣ እዚ ኩሉ እዚ ዕድላትን እዚ ግዜን ከም ትሕጃ ተታሒዙ ከመይ ጌርካ ሃገርን ቁጠባን መንግስትን ክትሃንፀሉ ትኽእል ኣብ ውሽጢ 20 ዓመት ብመሰረቱ ጠፊኡ እዩ። እዚ እዩ ሲኮንስስ። ሰብ ሕጂስ ብናታ ጭንቂ ተቐቢሎሞ ኣይተቐበልዎን ኣብቲ ፀቢብ ሓሳብ ናይ እንታሽሙ እቲ ፀገም ክሕተት ዝግብኦ ሲ እንታይ ሳዕቤን ፈጢሩስ ነቲ ሳዕቤናት ኣብ መወዳእታ ሸኸም እዩ ክትኣልዮ ኣለካ። ቀሊል ነገር ኣይኮነን። ከዓ ብግዜ ክትሪኦ ተኾንካ ምናልባት 20 30 ዓመት ይድልየካ ንፉዕ ተኾንካ እዩ። እሞ ከም ድኻ ሃገር ሃይ ኢሉ ዝብገስ ዘሎ ኣነ እንድዒ እንታይ ዓይነት ፍልስፍና፣ እንታይ ዓይነት ማይንድ፣ እንታይ ዓይነት ንቕሓት ናይ መርሕነት፣ ገለ ታሪኻዊ መርሕነት ክህሉ ኣሎ ኣብ ኤርትራ ነዚ ኩሉ ሳዕቤናት ሓፀረ ግዜ ከም ዝሰግሮ። ሶ ኢምፖርታንስ ናይቲ ኣርእስቲ ኣብዚ ከምዚ ክትኩር ዝግብኦ ኮይኑ ይስምዓኒ። ኣብ መወዳእታስ ኣኼባ ናይ ኣልጀርያ እንታይ እያ ነይራ? እታ ቀንዲ ውሳነ ኩላትና ቤት ፍርዲ ንኺድ፣ ሕቶ ዝመፅእ፣ ክሕተቱ ዘለዉ፣ ክሕተቱ ዝግብኦም ክልቲኡ መርሕነት ናይቲ ዓዲ። ኣነ ናይ ናትና እንታይ ስሙ ዘይኮነስ ዋላ ናይቲኦም ኣሎ ብዙሕ ጌጋታት። ስለምንታይ እዮም ካብ መጀመርያ ብከምዚ ገይሮም ዘይኣልይዎ? እንታይ ኣድላይነት ነይርዎ እዚ ውግኣት፣ እዚ ውግእ? እሞ ውግእ ክብል ከለኹስ ናይ ብሓቂ ፅሉል ውግእ። ድሕሪ 30 ዓመት ንሕና ዝተኸተልናዮ ዓይነት ናይቲ ውግእን ብረትን ገለመታትን ኣብ ናዶ እዝ ንምፍራስ ግንባር ድሕሪ 10 ዓመታት እዚ ኩሉ ፖቴንሻሊ እዩ ኣትይዎ ነቲ ውግእ። ቀሊል ነገር ኣይኮነን። ኣብ ገሊኡ ከዓ መዓት ጌጋታት ኣብኡ ክሳራታት ማእለያ የብሉን። ሶ እዚ ሕቶ እውን ዝመውት ሕቶ ኣይኮነን። ስለምንታይ ካብ መጀመርያ ኣብ መወዳእታ ዝተቐበልኩማ ነገር ሲ ካብ መጀመርያ ክትቕበል ነይርኩም። ሰላም ምስ ረኸበ ክልቲኡ ህዝብታት ባድመ ዋላ ሓንቲ የብላ። ጓሶት እዮም ዘለዋ፣ ማባዕረፍ ሕርሻ ይህልዋ ይኸውን። ስኡል ኢልካ ሰብ ይምኽንዩ፣ ወርቂ ኣሎ፣ ገለመታት ኣሎ፣ መን ዳህሲስዎ እቲ ቦታ? መን እሞ መፅናዕቲ ምፅኡስ ናይ ብሓቂ ወርቂ ኣሎ? እቲ ከባቢ ካብ ቢሻ ሒዝካ ማባዕርፌ ስጋብ ውሽጢ ትግራይ ይጥርጠር እዩ። ግን ኣየን ኳንቲቲ እዩ ብሽም ወርቂ ዝተረኺቡ ኣብቲ ሩባሲ ዶሚንስ ኮሜርሻሊስ ይጠቕመካ። ከምቲ ከዓ ዝበልክዎ እዚኦም ክልተ መርሕነታት ናይ እዚአን ሃገራት እዚአን ሲ ኤርትራን ኢትዮጵያን ትርጉም ናይ ውግእ እሞ ሳዕቤን ናይ ውግእ ኣፀቢቖም ዝፈልጡ እዮም። ስለምንታይ እዮም ኣብዚ ብቐጥታ ናብ ውግእ ኣምሪሖም? ኣብዚ እንታይ ይረኣየካ? ግዜ ነፅንዓሉ ግዜ ዘይኣኸለ እዩ እምበር ክፅናዕ እንተኾነ ሲሪየስሊ ታሪኻዊ ኣመፃፅኣ ኣለዎ፣ ኮምፕሌክስስ ኣለዎ፣ ሳይኮሎጂካል ኣቃውማ ኣብ ኣተዓባብያና ከምዚ ንብሎ ዓጋመ ኣቐሊልካ ምርኣይ፣ መለስ ሓደ ግዜ ከዓ ኢንተርቪው እንዳገበረስ እንታይ ኣለኩም ካልእ ሰዓት ንስኹም ሲ ናይ ጥልያን እስካርባስ ትብልሉ ዝነበርኩም ግን እዚ ሲ ሳክት ኣይኮነን ዝመፅእ ዘረባታት ኣለዎ ናቱ። ስለዚስ ናይ ካልኩሌሽን ጌጋ እዩ። ክልቲኦም እዮም ዝሽከሙ። ንሕና ንመርሕነትና ፈቲና ክነውፅእ ኣይኮናን፣ ወላ ነቲኦም ሲ ናፃ ንሶም ሲ መሬቶም እዮም ተታሒዙ ገለመታት ዘይኮነስ እቲ ጉዳይ ብመሰረቱ እዚ መርሕነታት ኣብ ቅድሚ ህዝቡ ሓላፍነት ይሽከም። እቲ ዝበልክዎ ድሕሪ ናይ ኣልጀርያ ስምምዕ ጀሚሩ ኣብ ውሽጢ መርሕነት ናይ ህዝባዊ ግንባር ክረኣይ ጀሚሩ። እቲ እዚ ከዓ ሲንኮንስስ ናይቲ ዝተወሰደ ስጉምቲ እዩ። ቪክቲማይዝ ኮይኖም እቲኦም ሰባት ምስኡ እቲ ቀንዲ መሰረታዊ መንግስቲ ክትምስርተሉ ትኽእል ቅዋምን ትካላት ፓርላማ ምርጫ ወላ መልክዓዊ ብመልክዕ ይኹን፣ ምክንያቱስ ንገዛ ርእሱስ ካልቸር ፖለቲካል ባክግራውንድ ይሓትት እንድዩ እዚ ከምዚ ነገራት ግን ግቡእኻ እዩ። ብረት ስለ ዝተሸከምካ ትውንኖ ነቲ ስልጣን በየን መሰል ኩላትና ንዋጋእ ነርና፣ ብሜዳ ነርና። ምስ ኣተና ላ ዕድመ ኣይፍቐደና ወላ ኩነታት ጥዕና ኣይፍቐደና። ከመይ ጌርካ ንህዝቢ ትርክቦ እቲ መንግስቲ ዳሕራይ ድላይ ይግበር። እቲ ክትርክቦ ክትብል ከለካ ኢንስቲቱሽናል ዝኾነ ዓይነት ብትካላዊ ገባብ ከም ዝኸውን እቲ ኣሰራርሓ ፕላስ መሰል ፍትሒ ኣሎ ብዙሕ ምስኡ ዝኸይድ ኣብ ነዊሕ ፕሮሰስ ግን ንስኻ እቲ መሰረት ናብኡ ከም ዝበፅሕ ኦፍኮርስ ትገብር ናትካ ግቡእ እዩ። ንስኻ ኢኻ ተዋጊ፣ ህዝቢ ብጎንኻ እዩ ነይሩ። ፋይናሊ እዚኣ the last ታክስ ናትካ ክትገብራ ዝግባእካ እዚኣ ከማን ተኾሊፋ ብምኽንያት ናይ ባድመ ብምኽንያት ናይ መሬት ብዘይግድስ እቲ ክብደት ናይቲ ኢሹ ዘይክብደት ናይቲ ኢሹ ግን ብሓፈሽኡስ ተጠሊሙ እቲ ህዝቢ። እዚ ኣብ ወገንና ንሕና ከም ኤርትራ ክንወስዶ እንተኾንና ኣብ ኢትዮጵያ እቲ ዝገርም ነገር ንብዙሕ ምኽንያታት ብዙሕ ነገራት ኣይተራእየን ማዕረ ማዕረ ናትና። ምክንያቱ እቲአን መሬት ዝብልወን ስለ ዝመለስወን ሽወያ ንውሽጢ ስለ ዝኣተዉ ምናልባት ጎልቢባ ትኸውን። ኩነታት ናይ ኢትዮጵያ እውን ይፈላለ እዩ። ንሶም እዮም በደል ገይሮም ኣብ ልዕልና ስለ ብከምኡ ካምፔይን ብሰፊሑ ስለ ዘካየዱ እቲ ህዝቢ ግን ታሪክ እኳ ኣይምሕርን እዩ። ታሪክ ኣይምሕርን እዩ። እዚ ሎሚ ንሪኦ ዘለና ሲኮንስስ ናይቲ ውግእ እዩ። እዚ ኣብ ውሽጦም ኣብ ውሽጢ እቲ መርሕነት ምናልባት ንሕና ንፈልጦ ንኸውን ግን ሕጂ ክረኣይ ጀሚሩ። ዝተኾመረ ነገራት ቅድሚ ሕጂ ብስውር ዝዛረብዎ ወይ ፕሮቴስት ዝገብርሉ ዝነበሩ ሕቶ ናይዚ ዶብ ክፍታሕ ኣለዎ፣ ሕቶ ከመይ ጌርኩም ተቐዳዲምኩም ውግእ ምእዋጅ፣ እንታይ ዶስ ኣበይ ዶስ ከምኡ፣ ኣነ ይመስለኒ ሓደ ካብተን ዓበይቲ ኢሹታት። ንሳ ከዓ ምስ ምንታይ ተኣሳሲራ? እቲ ኬዝ ተወሲዱ፣ ከም ሳልሳይ ዓለም ኢና ንነብር ዘለና። ዶብ ክበሃል ከሎስ ብዶብ ኣይጥምቶን እቲ ኦሮሞ፣ መሬት ናይ ትግራይ ይጥምቶ። እቲ ኦሮሞ፣ እቲ ኣምሓራይሲ፣ ኣብ መወዳእታስ መሬቶም ንሕና ከይድና ንክንመውት እዩ እቲ ግቡእ ናትናስ ካልእ የብልናን እምበር ስለምንታይ እዮም ዘይፈትሕዎ ዝብል እዚ ሕጂ ክቕልቀል ጀሚሩ። ሓደ ካብቲ ኣነ ይመስለኒ ከም መበገሲ ናይ ምቕባል እዚ ሕቶ ትማሊ ትማሊ ዝተለዓለ ኣይኮነን። ኣብ ውሽጦም መዓት ሽግራት እዩ ፈጢሩ ነይሩ። ከምኡ እዩ ዝመስል ማለት እየ። ሓንቲ ነገር ዝተቐንጠጠት ኣብ ኢትዮጵያ፣ ኣብዚ እዋን ድሕሪ ምምፃእ ኣብይ ኣሕመድ፣ ድሕሪ እዚ ናዕቢ ናይቲ ህዝቢ፣ ብሌጀመሲ፣ ብሕጋዊ ኣብ ስልጣን ንሕና ኢና ኣውዲቕናዮ መንግስቱ ሃይለማርያም ተደምዲማ እታ ሂስትሪ። ከምኡ ዝበሃል ነገር የለን። ኢትዮጵያ ኣብ ውሽጢ 20 ዓመት ምስቲ ሕቶታት ዝተላዓለ ኣብዚ መደምደምታ ኣብፂሖም። ሕጂ ንሪኦ ዘለና ፕራይም ሚኒስተር እቲ ሽግራት ዝተላዓለ ከምዚ ብንቤር እኳ እዩ ዝሰርሕ ዘሎ ሰብኣይ። ኣበይ ዘላ ተወሊዓ ነገር፣ ናይ ዶብ ተወሊዓ ነገር ከመይ ጌርካ ቀልጢፍካ ከም ተጥፍኣ፣ ምስ ግብፂ ናይዚ ዳም ዝገበሮ፣ ናይ ሚሊኒየም ዝብልዎ ኣብ ናይል፣ ከይድካ ስጋብ ማሕላ በፂሑ እቲ ነገር ንሕና ንዓኹም ታሽሙ እቲ ሰብኣይሲ ናቱ ኣቴንሽን ከመይ ጌርካ ነዚ ባርዓት ተባሪዑ ዘሎ ንዕኡ ንምጥፍኡ፣ እዚ እንታይ እዩ ዝረአ? እዚ እንታይ ይእምተልካ? እዚ ነገራት ሕጂ ዝተለዓለ ኣይኮነን። እዚ ነገራት ክሙር ዝነበረ እዩ። ግዜኡ ስለ ዝኣኸለ ሕጂ ተተኩሱ። ስለዚ ኢና በንጻሩ ንርኢ። ኣብ ትግራይ ተቃውሞ መፂኡ። ግደፎ ናይቲ ህዝቢ፣ ካብ መዓዝ ህዝቢ እሞ ጥር ኢሉ እንታይ ሽሙ ክገብር ዝኽእል ንሕና ንፈልጦ እንዲና። እቲ ህዝቢ ግን ብደረጃ መርሕነት መወዳእታ፣ እንታይ ሽሙ ናቶም ሪዘርቬሽን ኣርእዮም። ስለዚስ፣ ምምፃእ ናይ ኣብይ ኣሕመድ ናዕቢ ቅድሚኡ ዝነበረ፣ ኣነ ከም ዓቢ ራዲካል ቸንጅ ከም ዝመፀ፣ ኣብያ። ስለዚ፣ ኣነ ዝትምንያ ኣብ ኣስመራ ዘለዉ ሰባት ኣብቲ መንግስቲ ወይ ብዓብዪ እቲ ፕሬዚደንት፣ ካብ ሱቕ ምባል፣ ኣዕሙቕ ኣቢልካ ምንባብ ኩነታት ናይ ኢትዮጵያ ናበይ ገጻ ትኸይድ ከም ዘላ። እዚኦም ሰባት ኣብ ውሽጢ 20 ዓመት ወይ ኣብ ውሽጢ 25 ዓመት፣ ዘምፀዎ ምቅያራት ክብደት ናይ ኢትዮጵያ ፖለቲካሊ ኣብቲ ኤርያ ከም ሪጅናል ፓወር ስለ ትረኣይ ብቀደም ካብ ግዜ ሃይለ ስላሴ ምምፃእ ናይዚኦም ቻይኒዝ፣ ምቅያራት ዝፍጠር ዘሎ፣ ካልእ ታስክስ ስለምንታይ እዮም እግሮም ኢዶም ጠሚሮም ብዛዕባ ናይ ድመ ሄደክ ዝገብሩ? ትኺድ፣ ኸላስ ተወዲኣ እቲኣ ስቶርያ። ብድሕሪኡ ኣብቲ ኩነታት ዝፈጠሮ ከመይ ጌርካ ኢትዮጵያ ትሃንጽ፣ እዚ እቲ ኣቴንሽን ኮይኑ ዝረኣየካ። ስለዚ ሲ፣ ኢቭን ሱቕ ኢሉ ዝዛረብ ዘሎ ሙናወራ ሙናወራ ኣይኮነን። ኣነ ሙናወራ ኮይና ትረኣየኒ የለን። ከኣ ሙናወራ ኣብቲ ጉዳይ ሓንቲ ክገብርዋ ምናልባት ድሕር ፈቲሖማ ምስኦም፣ መርሕነት ኣብ ትግራይ ዘሎ ወይ ሎካል ወላ ሪጅናል መንግስቲ ሰራዊት ክስሕብዎ እዮም፣ ገድፍዋ እዮም፣ ተወዲኣ። ወላ ኮፍ ምባል ኣይድልዮምን፣ ወላ ገለመታት ዩናይትድ ኔሽንስ ፀዊዖም ነቲኦም ዓበይቲ ናይዚ ዓለም ዝበሃሉ ኣሜሪካን ገለመታት ድሕሪኦም ከማን ኣለዉ። ንዑቲ መሬት ተቐበሎ፣ ተወዲኣ እታ ስቶርያ። እዚኣስ ኣብ መወዳእታ ክወስድዋ እዮም። ኣብ ትግራይ ሕቶታት ተላዒሎም፣ ንሕና ዝውሰድ ዘሎ ስጉምትታት ዝተማየጠ ሰብ የለን ምሳና። እዚኣ እያ ነይራ እቲኣ ትሕዝቶ ናይቲ ኣዋጅ ንሶም ዘውፅዋ። ብቐሊሉ ኣብይ ኣሕመድ እንታይ ሽሙ ክብሎም ይኽእል እዩ። ኬድኩም ተረዳድኡ ምስ ዩናይትድ ኔሽን፣ ኬድኩም ተረዳድኡ ኣብ ሁጅ ምስ ኢንተርናሽናል ኮርት ናይ ዓለም ዝፈረደ። ወላ ሓንቲ የብልና። ናቶም ውሳነ እዩ። ኪዱ ምስ ዓለም ተረዳድኡ ማለት እዩ። ዋላ ንዕኦም ዝስክፎም ኣነ ኮይኑ ይስምዓኒ። ኣዝዩ ንዕኦም ዝስክፎም። ካልእ ኣዕሚቕና ክንሪኦ ዘለና ነገር፣ ምስዚ ሓድሽ ፕራይም ሚኒስተር ዝመፀ ሕቶ ናይ ባድመ ኣይኮነን በይኑ። ኣብቲ ኮንስቲቱሽን ብዛዕባ ፌደራል ሲስተም ሓንቲ ዓባይ ንቓዕ ነይራ። ምናልባት ኣብ ናይ ፖለቲካ ኣዕሚቑ ዝርዳእን ገለመታትን ብዙሓት እዮም ዝፈላሰፉላ ዝነበሩ። ምክንያቱስ ወትስ ፌደራል ክትብል ከለካ ኣብ ሳልሳይ ዓለም ተመክሮ ናይ ናይጀርያ ኣለካ፣ መዓት ምሽግራትን ገለመታት ተመክሮ ማባዕለት ናይቲ ገለ ዝብል ዘረባ፣ ብጀካ ነቲኦም ዋናታት መሬትን ናይቲ ኣውራጃን ገለመታት ንዖም ስልጣን ሃቦም፣ እቲ ኮራፕሽን ከዓ ሰፊሕ ስለ ዝኾነ ብናይ ሳልሳይ ዓለም ሚኒንግለስ እዩ ንሱ። ሚኒንግለስ። እዚኣ ተረዲኣቶም ኣነ ይዝከረኒ ሓደ ካብቲ ምክትል ኤምባሳዶር ናቶም ኣብ ኬንያ፣ ካብ ሴዳሞ እዩ። ዓረብ ኣጸቢቑ እዩ ዝዛረብ፣ እንግሊዝ ከማን ኣጸቢቑ እዩ ዝዛረብ። ኣጋጣሚ ተራኺብና ነርና፣ ብዛዕባ እዚኣ ኢሹ ኣዕሊልና ይዝከረኒ ኣብ ናይሮቢ። ኣነ ከዓ ገሪሙኒ ብደረጃ ዳርጋ ኤምባሳዶር ብሎ ከምኡ ኦፕንሊ ይዛረብ። ነቃዕ እዚ ፌደራል ሲስተም ኣብ ኢትዮጵያ ኣይተተኻኸለን። ምክንያቱ ብምጻእ እዚ ብሳልሳይ ዓዲ ዝውሰድ ወይ ቀደም ንሕና ኣብ ሰውራ ንገብሮ ዝነበርና ሳሆ ክመፁ ተኾኑ ተመፅእ ሓደ ካብ ሳሆ መርሕነት፣ ሓደ ካብ ትግሬ፣ ሓደ ካብ ትግርኛ፣ ሓደ እዚ እንታይ ሽሙ ኣይኮነን። እዚ ማዕርነት ኣይኮነን ወይ ዴሞክራሲ ኣይኮነን። ምቅያር ናይቲ ሕብረተሰብ ተኾነ ክንሪኦ ከለና ምስዚ ዴሞክራሲ ክሳተፉሎም፣ እቲ ምስታፍ እኳ መሰል እዩ መወዳእታ። መሰልካ ንሳ ከም እንሻላ ሸይጣን ይምፃእ፣ ግን መሰልካ ከም ዜጋ ሕልወልካ እንተኾነ ዶንት ኬር መን እዩ ኣብቲ ስልጣን ዘሎ። ምክንያቱስ እቲ ሕጊ እዩ ዶብ ዝርእየካ፣ ኣበይ እዩ ናትካ ዶብ፣ ኣበይ እዩ ናትካ መሰል፣ ኣበይ እዩ ናትካ ግቡኣት፣ ንዕኡ ከዓ ነቲ ዝመርሓካ የርእዮ። ክልተኹም እዚ ኣጸቢቕኩም ተረዳዲእኩም ኢኹም፣ መወዳእታስ ትውዳእ እቲኣ ስቶርያ። ከምዚ ናይ ህንዲ፣ ኣብ ህንዲ ምናልባት ብሰፍ ክትረኣይ ትኽእል። ኣብ ናይ ሶማልያ ኤርያ ባጀት ዝወሃብ ዝነበረ ካብቲ ሴንትራል መንግስቲ ብኮራፕሽን ይጠፋፋእ ነይሩ። ኣብ ኢትዮጵያ ሓንቲ ካብቲ ናቶም ተመክሮ። ኣብ መወዳእታ ስኮላ ክትም ትስራሕ ከይዱ ላንድ ክሩዘር ይገዝእ ወይ ገለ ከምኡ ዓይነት። ኣውሪዶሞ፣ ኣብቲ እንታይ ሽሙ ኣውሪዶሞ። ኣብቲ ፓርላማ ናቶም ተኻቲዖምሉ። ኣብ መወዳእታ ኣብ ምንታይ በፂሖም? ፋኒ ዝኾነ ዓይነት ውሳነ እዮም በፂሖም። ካብቲ ደቂ ከባቢ ሶማሊያውያን ዘለዉ ኣብቲ ኤርያታት ካብኦም ዘይኮነስ ወፃኢ ካብ ካልእ ብሄራት ወይ ካብ ካልእ ኣውራጃታት ኣመሓዳርቲ ከም ዝኾኑ። ምክንያቱ ሓደ ኣገባብ ነቲ ኮራፕሽን ንዕኦም ዘጋጥሞም ዝነበረ እንታይ ሽሙ ምግባር። ሶ እዚኦም እንታይ ሽሙ ኣብይ ኣሕመድ ዘምፅዎ እቲ ፕሮፖዛል ኣይ ዶንት ኖው ሕጂ ኣብ ግብሪ ድዮም ከውዕልዎ ኣይውዕሉን፣ ግን ብጣዕሚ ኣዝዩ ምዕቡል ዝኾነ ዓይነት እዩ። ሓደ እቲ ባጀት ኣከፋፈልኡ ምስ ብዝሒ እቲ ህዝቢ ክጥመት ኣለዎ። ስለዚ እዚ ትግራይ እያ መብዛሕትኡ ኩሉ ኣብ ትግራይ ዶ ዝብል ዘረባታት ብድሕሪ ሕጂ ኣይህሉን። ምክንያቱ ትግራይን ዓቕማን ክግበር ዝኽእልን ኦልሬዲ ተፀኒዑ ተወዲኡ። ኦሮሞ ከም ንምንታይ፣ ኣምሓራ ከም ንምንታይ። ስለዚ እዚ ኣዝዩ ራዲካል ዝኾነ ዓይነት ቸንጅ እዩ። ባድመ ኣይኮነትን በይና መፅያ። ክነስተብህለሉ ዘለና። ኣነ ኣብ ዝሓለፈት ኣጋጣሚ ምሳኹም ዝተራኸብኩላ ኣብ ኢትዮጵያ ዝረኣይ ዘሎ ናይ ብሓቂ ክንመሃር ኣለና ኢለ ጠቒሰ ነይረ። ተረዲኣ ማለት እዮም ብፆት ኣይተረድኡን። ላኪን ኣብ ኢትዮጵያ ሰውራ ኣሎ። ሰውራ ጠበንጃ ዘይብሉ ገለ ናይ ሓንጎል ሕቶ እዩ። እቲ ምዕባለ ናይቲ ሃገር ደምፅኦ ኢሹስ እዩ። ንሶም ከዓ ፌስ ገይሮሞ። ሰላም ሰላም ደቂ ዓበይቲ፣ ከመይ ውዒልኩም? ጋሻና ጋሻና ማይክ ዘይኮነ ዋላ እታ ኮምፒውተር ኣውፂኣቶ ኣላ መሰለኒ። ኮምፒውተር ኣውፂኣቶ ኣላ ጋሻና። ስማዕ ኣለኹ ዶ ክቡራት ኣሕዋት? ኦኬ፣ ሕጂ ንዓ ከነስምዓኩም ስጋብ ቀይሲ ዝመፅእ። ተመለሱ፣ ተመለሳ፣ ንመለስ። ረድኢ ክፍለ ባሻይ። ምሁራት ኤርትራ ተመለሱ፣ ታሪኽ ጅግና ህዝቢ ተረሚሱ፣ ካብ ክሳራ ስብከት ተጣዕሱ። ነቶም ጀርመናውያን ምሂርኩሞም፣ ንኣሜሪካውያን እውን ምሂርኩሞም፣ ንኤርትራውያን ግን ረሲዕኩሞም እሞ ተመለሱ እባ። ዕንቅፋት ልማዱ እግሪ ዓሻ፣ እንታይ ኢልኩሞ ዘይረብሕ መገሻ፣ እዚ ኩሉ ፍልጠትሲ ኣልቦ ውርሻ። ብረትና ደፊእኩም ጀሚርኩሞ፣ ኣንቃዕሪሩ ኸኣ ርኢኹሞ፣ ንኸንቱ ትደኽሙ እንታይ ኢልኩሞ፣ ኣይፋልኩምን ተመለሱ ደኣ። እዚ ኩሉ መጽሓፍ ተነቢቡ፣ ኩምራ ፍልጠት ከኣ ተደሊቡ፣ ልሙጽ ከሎስ ሓርፋፍ ትቕርቡ። መዓርግ ለቢስኩም ዓቢ ግርማ፣ ኤርትራ ሃገርኩም ተጸጊማ፣ እንታይ ይዓብስ ዘይረብሕ ድራማ፣ ተመለሱ ደኣ። ኣብ ሃገርኩም ሰይጣን ተወሊዱ፣ ህዝብኹም ንጥፍኣት ተፈሪዱ፣ ኮንትራርዮ ንድሕሪት ትኸዱ። ወለዶኹም ኮይኑ ድራር ዓሳ፣ ዓዲ ዘሎ ይህረም ብማሳ፣ ኣንጭዋዶ ንድሙ ትነኽሳ፣ ተመለሱ እባ። ውሉድ ወለዶኹም ተቓጺሉ፣ ሕብሪ ናይ ሃገርኩም ተበሊሉ፣ ኣብ ዘይዳስኩም ዘይከውን ተዕልሉ። ኮንፈደረሽን ድዩ ፌደረሽን ክትከድንዋ ዘይመጠና ሽንሽን፣ እንታይ ዓብስ ዘይትኩስ ከላሽን፣ ተመለሱ ደኣ፣ ተመለሱ። ንስኻትኩም ብኣየር ትበሩ፣ ዓዃይ ድማ ኩሉ ሳዕ ብእግሩ ኣብ ትሕቲ ገረብ ተሓይሩ። ዘይተነጽርዋ እታ ሕልምኹም፣ ሓዲግ መዲግ ንምንታይ ደሊኹም? ስለምንታይ ዕንቅፋት ሓሪኹም? ተመለሱ። መሻይኽና ዓው ኢሎም መስኪሮም፣ ህዝቢ ተበዲሉ ኣንጸርጺሮም፣ ከይዶም ከኣ ረቢ ይቀበሎም። ተሓይሩ ካህን ምስ ፈላሲ፣ ህግደፍ እንዲ ኮይኑ ኣባት ነፍሲ፣ ንስኻትኩም ኮፍ ኢልኩም ኣብ ኩርሲ፣ ተመለሱ እባ። ንመን ዲኹም ቅዋም ጽሒፍኩሞ? እንታይ እዋን ደኣ ረሲዕኩሞ? ሓድሽ መዝሙር ካበይ ኣምጺእኩሞ? ተጣዓሱ ደኣ ድሃይ ሃቡ፣ ኣብ ጸሓይ ምዕራባ ኣፈርክቡ፣ ዝብላዕ ዘረባ ተዛረቡ፣ ተመለሱ ደኣ። መንእሰይና ተሸሚሙ ብጭቃ፣ ንስኻትኩም ጠፊእኩም ቋንቋ፣ ህበይ እኳ ትኽብክቦም ደቃ። ኣቦታት እንዲኹም ምስ ትምህርቱ፣ ዘይብላዕ እንጌራ ትስንክቱ፣ መሶብ እንዳማትኩም ትጥምቱ፣ ተመለሱ ደኣ። ንኤርትራ ሕጊ ትጽሕፉላ፣ ጽንሕ ኢልኩም ከኣ ሻላማላ ትምድሩ፣ ኣብ ዘይከውን ዋዕላ፣ ኣብ ዘይሰልጥ ትጓየዩ፣ ኣብ መገሻ ሃገር ትህከዩ፣ ህዝቢ ዘይቅበሎ ትንበዩ፣ ኣይፋልኩምን ተመለሱ ደኣ፣ እወ ተመለሱ ደኣ። ኩላትኩም መራሕቲ ውድባት እቶ እቶ ተደዊሉ ሰዓት ግደፍዎ በይንኻ ምኽርታ። ምነዎ ሕጂስ ይኣኽለኩም፣ ውድበይ ውድበይ ይጽንሓልኩም፣ ካብ ምድቃስ ምትሳእ ይሕሸኩም፣ ተመለሱ ደኣ። ኢትዮጵያ እኳ ተመሊሶም ሎሚ፣ ጸሊኦሞ መን እሞ ናይ ዓሚ፣ ይህንድሱ ኣለዉ ሓድሽ ትልሚ። ኣይትቐንኡን ዲኹም ብጎረቤት፣ ኣይትሓልሙን ዲኹም ጽቡቕ ድሌት፣ ዋላ ሕጂ ሰዓት ምስ ቀረበት፣ ኣይፋልኩምን ተመለሱ ደኣ። እምቢ ይትረፍ ተላመዱ ሕራይ፣ ምእንቲ ክድምሰስ ህግደፍ ስራይ፣ ተምሃሩ ስልጣን ምብርራይ። ሕሰብ እሞ ዓመታት ቁጸሩ፣ 40 እኮ ኮይኑ ተደሚሩ፣ ደይ ህግደፍ ዝኽንደአኒ ገይሩ፣ ተመለሱ ደኣ። ይመጸኩም ኣሎ ሓድሽ ዕማም፣ ኔው በልዎ ውድባዊ ሕማም፣ ጸረ ሰላም ናይ ሓድነት ልጓም። ውድባዊ ሕማም ኣወንዝፉ፣ ኣብ ናይ ሓባር ቅርጻ ተሰለፉ፣ ህግደፍ ድፍእ ክብል ቁልቁል ኣፉ፣ ተመለሱ እባ። ንመንእሰይ ተውርስዎ፣ ኣብ ግዳም ክሓድር ክትገድፍዎ፣ ከምቲ ናትኩም ገዛ ጠፊእዎ። መስኪን ህዝቢ ህግደፍ ረጊጽዎ፣ ምሒር ብኽያት ንብዓት ነጺፍዎ፣ ተሰመርኩም እንታይ ሕመቕ ኣለዎ፣ ተመለሱ ደኣ። እንስሳ ኣሰለት ደም ልማዱ፣ ነቲ እከይ ሰይጣን በኹሪ ወዱ፣ ንሱ እውን ከይወልድ ዝገደዱ። ርኢኹሞ ናይ ሃይለ ስላሴ፣ ደርግ እኮ እዩ ዳሕራይ ዝነገሰ፣ ንኢትዮጵያን ኤርትራን ዘፍለሰ። ተመለሱ፣ ተመለሱ፣ ተዳለዉ ኸኣ። ደቂ ኣንስትዮ ኣዴታት ኣዋልድ፣ ይኣኽለክን ብድድ ደኣ ብድድ፣ ሰብ ኣይኮነን ምስ ሰይጣን ዝዓብድ። ፍቐዶ ዳስ ህግደፍ ኣይትዝለላ፣ ዙርያ ቀያይርክን ኣይትህለላ፣ እንታይ ትኹን እታ ጥራያ ዘላ፣ ተመለሳ፣ ተመለሳ፣ ተመለሳ ደኣ። ህፃውንቲ ጨኒቕዎም ኣቦ፣ ኣደ ሎሚ እንታዋይ ክረኽቦ፣ ይትረፈና ካልኣ ትዛረቦ። ተደርሚሙ ርእሲ ናይ ኣሕዋትክን፣ ሰብ ጸኒቱ ኩሉ ቤተሰብክን፣ ዋይ ደቀይ ጠፊኡ ተዓቢስክን ተመለሳ እባ። ዝተወልደ ኮይኑ ጥሪት ህግደፍ፣ ወግሐ ጸብሐ ካብ ገዝኡ ግፈፍ፣ ኣብ በረኻ ከይፈተወ ስለፍ። ከተምስላ ቤተ ክርስቲያን ትኸዳ፣ ተደቢርክን ኣብ መስጊድ ትሰግዳ፣ ናይ ሎሚ ደስ ወረ እንታይ እዩ ጉዳ፣ ተመለሳ እባ። ምድረ ሰማይ ተኾሚሩ ሬሳ፣ ተረሲዑ ትማሊ ክትጠንሳ፣ ዘክራ እባ ደቅኽን ክትሓርሳ። ፍረ ማህፀን ሕጻ ተቐቢሩ፣ ከብዲ ወላድ ርህሩህ እንዲ ነይሩ፣ ኣባኽን ክበጽሕ ተቐይሩ፣ ተመለሳ እባ። ተበገሳ እዋይ ደቀይ ኢልክን፣ ንስኻትክን እንድሕር ጀሚርክን፣ ደሓን ወዓል ህግደፍ ኣብዛ ኢድክን። ደቂ ኣንስትዮ ተበገሳ ጥራይ፣ ኣቦታት ክብሉ እዮም ሕራይ ሕራይ፣ ኣደ እኮ ሞተረ ናይ ሰብኣይ፣ ተመለሳ እባ። ሙዚቀኛ ኤርትራዊ ጅግና፣ ንስመር ኢልካ እስከ ድረፈልና፣ በበይንኻ መዝሙር ይትረፈና። ተጋጊኹም ምስ ህግደፍ ትደርፉ፣ ሕጅስ ምስ ህዝብኹም ተሰለፉ፣ ኣብ ዘይከውን ልሳንኩም ለፍሊፉ፣ ተመለሱ ደኣ። ነዚ መንደድ ህዝቢ ሓዊ ፌሮ፣ መስፈር ሓሶት ዘረብኡ ዜሮ፣ ተገሪህኩም ሂብኩሞ ጎረሮ። ሕጅስ ይኣኽለኩም ገፈፍ ገፈፍ፣ ወዲ ሰብ ዶ ምስ ህግደፍ ይስለፍ፣ እግሪ መሶብ ዝሰይሐ ተረፍ፣ ተመለሱ ደኣ። ኩልና ንመለስ ናብ ልብና፣ ሓያል መድረኽ እኮ መጺና፣ ዝሓዝና ዘይብልና ጥራይ ኢድና። ስእሊ ከይኮነና ጥራይ ምስሊ፣ ሕማቕ ፍሕሶ ተበታኺ ፈትሊ፣ ክርዳድ ምርዳድ ዘይተኣርየ እኽሊ፣ ንመለስ እሞ ነስተውዕል ከኣ፣ ንመለስ እሞ ነስተውዕል። ሕጂ ድማ ህግደፍ እዩ ተረኛ፣ ሽማግለ ይፍለጥ ዋላ ዳኛ፣ ኣኹድር ልማዱ ከም መጽዓኛ። ህግደፍ ዘታለሎ መሊኡ ኣሎ፣ ከዳዕ ጠላም ብዕሙኽ ትቖሎ፣ ኣይንዘንግዕ ንጽባሕ ንዳሎ፣ እወ ንመለስ እሞ ኣይንዘንግዕካ። ናይ ዶብ ነገር ጽቡቕ ተሰማዕና፣ ንሱ ይኮነን ቀዳማይ ጭብጥና፣ ኣስተውዒልና ንኺድ ረጋ ኢልና። ብጣዕሞት ከይንታለል መታን፣ ሕጂ ድማ ከይንኣቱ ብስሕታን፣ ዕጥቂ ከይነውርድ ሴፍን ዋልታን፣ ንመለስ እሞ ኣብ ጭብጥና ደው ንበል። ምናዳ መንእሰይ ወዲ ኤረ፣ ሰጥ ኣብሎ ናይ ሰውራና ስረ፣ ብጸጋም ማዕረ ማዕረ። ኣንታ ወዲ ጅግና ቆማሚጣ፣ ዓጠቆ ናይ ብኣቦይ ቁምጣ፣ ይኣክል በል ብሃገር ገበጣ። ተመለሱ፣ ተመለሳ፣ ኩላትና ንመለስ። ውልቃዊ ዕማም ይወንዘፍ ንበገስ፣ ኣብ ናይ ሓባር ቅርጻ ንቃለስ። እወ ተመለሱ፣ ተመለሳ፣ ኩላትና ንመለስ። ውልቃዊ ዕማም ይወንዘፍ ንበገስ፣ ኣብ ናይ ሓባር ቅርጻ ንቃለስ። ረድእ ክፍለ ባሻይ፣ ሰነ 2010። ሶሪ፣ ኔት ፍሉይ ጠባይ ኣለዎ ኣብዚ ዓዲ፣ ምስዚ ኩነታት ናይዚ ዓዲ ኣብ መንጎ እዮም ታሽሙ ዝገብርዎ። ሶ ይቕሬታ። ትሰምዑኒ ዘለኹም? ኣሎ? ኣሎ? ጽቡቕ ትስምዑ ኣለኹም። ኣቦና ቀይሲ ጽቡቕ ትስምዑ ኣለኹም። መርሓባ ብኻ። ኦኬ፣ ኦኬ። ዒድ ሙባረክ፣ ኦኬ። ዒድ ሙባረክ። ድንጉይ ኢላ ኣትያ። للجميع، للجميع. ይሕብሮ። እንዴ ኣበይ ጠጠው ከም ዝበልኩ ግን ብሓፈሽኡ፣ ንታሪኽ ይሕግዘና ይኸውን፣ ንድሕሪ ሕጂ፣ ብኸመይ ከም ዝእለ፣ እዚ ሕቶ ዋላ ካልእ ሕቶታት ከማን። ምኽንያቱ ዝኾነ ዓይነት ግርጭት ናቱ ባክግራውንድ፣ ሂስቶሪካል ናቱ ባክግራውንድ ከይፈለጥካሲ፣ ሃንደፍ ኢልካ እንታይ ሽሙ ንምግባር ኣጸጋሚ እዩ ፖለቲካ። ንታሪኽ፣ ዘይርሳዕን ዘይሕከኽን፣ ካብ ኩሎም ፖለቲካ ሓይልታት ኣብ ኢትዮጵያ፣ ግንባር ሓርነት ትግራይ፣ ዳርጋ፣ ንበይኑ፣ ኣብቲ ኣጀንዳ ወይ ፕሮግራም ናቱ ደስፈሮ መሰል ናይ ህዝቢ ኤርትራ እዩ። ኦፍ ኮርስ፣ ሕቶ ናይ ናጽነትና ኢና ንደሊ፣ ገለመታት ኣብቲ ዲፕሎማስያዊ ኣሰራርሓ፣ ናትና ኣብ ሰውራ፣ ብፍላይ ኣብ 80ታት ድሕሪ ናይ ሕብረት ሶቭየት ምእታው ብጣዕሚ ኣጸጋሚ እዩ። ወላ ብምዕራብ፣ ምኽንያቱ፣ ሓድሽ ሃገር ጌርኩም እንታይ ሓድሽ ነገር ኢኹም ትገብሩ? 37 ሃገራት ኣለዋ ኣፍሪቃ፣ ኩለን ዘይረብሓ ዓይነት ስለ ዝጋጥም ስለ ዝነበረ፣ ምስኡ ከዓ ሕጋዊ መልክዑ ንምሓዙ ነቲ ጉዳይ እዚ ናይ ፕሮፖዛል ናይ ሰለስተ ምርጫታት ሪፈረንዱም፣ ፌደሬሽን ወይ እቲ ሳልሰይቲ ናፅነት፣ I don't know። እዚ እቲ ፕሮፖዛል ናይ ብሓቂ ግንባር ሓርነት ትግራይ ካብቲኦም ኩለን ወላ ብወፃኢ ዝነበራ ወላ ኣንፃር ናይ ስርዓት ናይ መንግስቱ ኣብ ናይ ኤርትራ ክመፁ ከለዉ እቲኣ ምፍላይ ናይ ኤርትራ ብጣዕሚ ተሸግር ስለ ዝነበረት፣ ምክንያቱ ምስቲ ብሬን ዎሽን ዝገበሮ ውሽጢ ህዝቦም ፋሕፋሕ ኢላ ኢትዮጵያ ገለመታት ንበይኖም ውድብ ትግራይ ንሶም እዮም መትከላዊ ዝኾነ ዓይነት መርገፂ ምስቲ ፕሮፖዛል መሰል ኣለዎ እዚ ህዝቢ ድላዩ ንክመርፅ ዝብል ብኡ መሰረት እቲ ቃል ክዳን ኣብ መንጎ ክልቲአን ሓይልታት ቀፂሉ። ካልኣይቲ ነገር ክትርሳዕ ዘይብላ፣ ኣነ ብዙሕ ይርኢ ከምዚ ዓይነት ፀርፊ ገለመለ ገለመለ። ፖለቲካ ፀርፊ የብሉን። ፖለቲካ ሲ ቅኑዕ እንተኾነስ እቲ ሓቅታት ከማን ክስራዕ ኣለዎ። እዚ ዘይከሓድ መርገፂ ናይ ህዝቢ ትግራይ ከም መራሒኡ ኣብቲ እዋን እቲ ግንባር ሓርነት ትግራይ ነገር ክንደይ ደቂ ትግራይ ኣብ ውግእ ንካየዶ ዝነበርና ኣብ ኤርትራ ዝተሰውኡ ብኣማእት ኣለዉ። ኣብዚ ኮምፒውተር እቶም ዓዲ ቁርፅ ቁርፅ እናበሉ እዮም ክሳይ ዝገብሩ ዘለዉ። ካብ የመን ስለ ዝኾነ ክቡራት ኣሕዋት፣ ከምቲ ዓንተወይ ጋሻ ዝነገረና፣ እዋ ፀገም እዩ ኣብኡ እቲ ክሳይ ክትጥቀም ኢንተርነት ዳርጋ ኤርትራ ህግደፍ እዩ ማለት እዩ። ገለ እንዳተጠቀምካ ባዕ ኣቢሎም ዝኸውን እዮም። ብጣዕሚ ሓያል ግጥሚ ነይራ ዓንተወይ። ክንፅመም ኢና ቁሩብ። ኮኔክሽን ናይ የመን ኮኔክሽን ክስታይ ኣላ ፀገም። ቁሩብ ክንፅበ ጋሻ ክሳብ ዝመፅእ። ከምታ ናይ ዓንተወይ ናይ ሓድነትና ግጥሚ ዘለዎ ሰብ ተሎ፣ ግጥሚ ገለ፣ ያ፣ that why war zone እዩ። So እቲ ኮኔክሽን እውን ዳርጋ ብጣዕሚ ሕማቕ እዩ፣ ብፍላይ ኢንተርኔት። እስከ ጋሻ ተኣትዩ። ኦኬ፣ ኔብሮ ሒዝካ ኣለኻ ማይክ። ገለ ኣለካ ተኾይኑ ፕሮግራም ጎን ክቡራት። መፂኡ ኣሎ። ኦኬ፣ መፂኡ ኣሎ። እሞ ሬድ ኦፍ ባክ። ኦኬ፣ ርኢ ኣለኹ፣ ርኢ ኣለኹ። ሬድ ኦፍ ገብረሉ እየ። ኦኬ፣ ማይክ ናብ ጋሻና ክንቀፅል ኢና ክቡራት ኣሕዋት። እዚ ክልቲኡ ነገራት ክንርብናን መርገፂኦም ኣብ ልዕላ መሰል ህዝቢ ኤርትራ ንፁር ነይሩ። ኣብቲ ቃልሲ ንሕና ነካይዶ ዝነበርና፣ ንሶም ዝካይድዎ ዝነበሩ እውን እጃም ነይርዎም፣ ናትና እጃም ነይሩ። ንሕና ብወገንና ዘቕረብናዮ ንግንባር ትግራይ፣ ንህዝቢ ትግራይ፣ ንግደፎ፣ እዚ ብረዶ ገለ መሳሊ ትርጉም የብሉን፣ ግን ብዓቢኡ ዝበሰለ ተመክሮ ናይ ሰውራ ኤርትራ ዳርጋ ፎቶኮፒ እያ ኮይና። እዚ ዝዓበየ ትምህርቲ ንሕና 30 ዓመት ዝወሰደና፣ ምናልባት ዝምህረና ረኺብና ነርና ንኸውን ሲ ኣይምስ ወሰደን እቲ ግዜ። እቲ ተመክሮ ብምሉእ ቀሪብሎም ኣብ ዝኾነ መዳይ ኣብቲ ናይ ብረታዊ ቃልሲ። So ከምኡ እዩ ነይሩ እቲ ዝምድና። ግን ኣብዚ ፅፍሒ እዚ በፂሓ እቲኣ ዝምድና፣ of course እቲ ፀላኢና ሓደ እዩ። ስትራቴጂ ናይ ፌስ ምግባሩ ነቲ ፀላኢ ይፈላለ ይኸውን ናይ ውድባት፣ ምስኡ ከዓ ሓዊስካ ጠባያት ናይ ሰብ። ምክንያቱስ ውድዕ ኩነታት ሲ 70% ድሕር ፈጢርዎ እቲ ፕሮብለም፣ 30% ናይቲ ዓይነት ናይቲ ሰብ እዩ። ስለዚስ ሓንቲ ታሪካዊት ሓቂ ኣላ። ብዙሕ ይዝረበላ እዩ፣ ከምዚ ምስ ብዝሒ ናይ ብሄረ ትግርኛ ኣብ ሻዕብያ መብዛሕትኦም ከዓ ትግርኛ እዮም ዝነበሩ ብሸነኽ ናይ ትግራይ ሲ ከምዚ ኮነ ኢልካ ዝተገበረ for a big empire of ትግርኛ ዓይነት ዝዛረብሉ ካብቲኦም ዝፅልሙ ዝነበሩ ህዝባዊ ግንባር ነይሮም እዮም። ግን እቲ ዝምድና ኣብ መንጎ ክልቲኡ ማለተይ ግንባር ሓርነት ትግራይ ሻዕብያን ኣብቲ ካይዳ ናይቲ ዝምድና ባላንስ ምስኡ ከመይ ጌርካ ነቲ ዝምድና ተምዕብሎ ንሓዋሩ ማለተይ ሲ ከም ድልየት ኩሉ ሰብ ድልየት ኣለዎ፣ ግን ኣብ ተመርኮሰ ኣብ ስትራተጂ ዝተመርኮሰ ዳርጋ ኣይነበረን ክበሃል ይከኣል። እንታይ እዩ ነይሩ? ለጠቕን ክብ ምባልን። ኣነ ካልእ ሰብ ክጠቅስ ኣይደልን እየ፣ ግን ናይ ነፍሰይ ክዛረብ ኣብ መሪሕነት ስለ ዝነበርኩ ኣብቲ እዋን እቲ ኣነስ ህዝቢ ትግራይ ሲ ኣብ ጎኖም ጠጠው ክንብል ሓገዝ ክንህብን ገለመታትን፣ ግን ህዝቢ ትግራይ ንበይኑ ኣይኮነን ኣብ ኢትዮጵያ ተወፂኡ። ክንደይ ክፋላት ናይ ህዝቢ ኢትዮጵያ ሲ ዝተወፅዐ ኣሎ። ስለዚ እቲ ሓገዝ ናትና ክንሕግዝ ተኸኣልና ሲ ንኩሉ ከም ዝበፅሕ ንግበር። ኣብቲ እዋን ሲ ኣረዳድኣ ብዛዕባ ናይ ትግራይ ኣዝዩ ፀቢብ ስለ ዝነበረ ብወገን እውን ሚስኣንደርስታንዲንግ ስለ ዝፈጥር ሓደ ካብቲ ሽግራት ነይሩ። ሶ እቲ ዝምድና ሲ ስሙትሊ ዝኸይድ ዓይነት ዝምድና ኣይነበረን። ሓደ ሓደ ግዜ ክብ ይብል፣ ሓደ ሓደ ግዜ ለጠቕ ይብል። ብፍላይ ኣነ ብዜና ከለኹ ሲ ክንደይ ሽግራት እዩ ነይሩ ኣብቲ ናይ ሬድዮ ስራሓት። ነይሮም ብፆትና ካብ ግንባር ትግራይ ምሳና ዝሰርሑ፣ ዳርጋ ብሓንሳእ ክትሰርሕ ከለኻ ሲ ኣብ ናይ ገድሊ ዓለም ዳርጋ ኣሕዋት ኢኻ ትኸውን። ሃንደበት ትመፀካ ደብዳበ ካብ መርሕነት ጠጠው ኣብሎም እዩ። ክንደይ ሽግራት ከምኡ ነይሩ ሓሊፉ። ዳሕራይ ቀስ ብቀስ ስጋብ ሓፈሻዊ ምቅያራት ተገይሩ ኣብ ቪዥን ናይ ግንባር ሓርነት ትግራይ። እዚ ነገር ስለምንታይ እየ ዝጠቕሶ ዘለኹ? እዚ ነገር ሲ ኢምፓክት ኣለዎ ነቲ ጉዳይ ናይቲ ዶብ ኣዕብይዎ ምስቲ ኮምፕሌክስ ዝፀንሐ፣ ኣብ ጉዳይ ናይቲ ምስሓብ ኣብ ዶብ ብኸመይ ጌርካ ትፈትሖ ንገዛ ርእሱ ሲ ናፃ ኮይንካ ዲል ክትገብር ምስቲ ክራይሲስ ቪዥን የድልየካ። እዚ ነበረን እንተ ብወገንና ዋላ እንተ ብወገኖም እምበር ስጋብ ክንድዚ ዝበፅሕ ጉዳይ ሲ ኣይኮነን። ዓብይ ጉዳይ ኣብ ኣፍሪቃ እውን ኣይኮነን። ግን ከምዚ ዝብሎ ዘለኹ ታሪኻዊ ኣመፃፅኣ ኣለዎ። መብዛሕትኡ ከዓ ጠባያት ናይ ሰባት እዩ። እዚ ጠባያት ብኸመይ ይመፅእ? ሴንሲቲቪቲ፣ ኮምፕሌክስ ሰብ ኢና መወዳእታ። ሕጂ ከምዚ ዓብይ ጉዳይ ክመፅእ ከሎ ናይ ዶብ ሲ ምስቲ ናትና ዘለና ኮምፕሌክስስ ንዑ ደሚርካ ሲ ሓደ ዓይነት ኔጌቲቭ ዝኾነ ኣረኣእያ ኢኻ ክትሕድር ትኽእል። ኣይቀደም ከምዚ ዝገብሩ ነይሮም፣ ኣይቀደም እንታይ ሽሙ። ካልእ ቬሪ ሴንሲቲቪቲ ናይ ዶብ፣ ኣነ ንዓይ ከም ዝረኣየኒ እቲ መንጎናን መንጎኦምን ዝተፈጠረ ሲ ክብርን ሌጂመሲ መሓዞም ነቲ ስልጣን ዝትንክፍ እዩ። ጉዳይ ናይቲ መሬት ኣይኮነን። ኣክቹዋሊ ተደፊሮም እሞ ብገዛእ መሬቶም፣ ምስቲ ዝነበረ ደረጃ ተቐባልነት ህዝቢ ኢትዮጵያ፣ ጣጣ ናይ ኢትዮጵያ ኣይውደእን። ኦፍኮርስ ንሶም ሓይሎም ክረጋግፁ፣ ክእለቶም ንምምሕዳር ኢትዮጵያ ክረጋግፁ ከምዚ ዓይነት ኢሹስ ክተዓናቀፎም ኣይግበእን። በቲ ወገንና ከማን እቲ ሚስኣንደርስታንዲንግ ወይ ሚስካልኩሌሽን፣ ባባ ትማሊ ትማሊ ንሕግዞም ዝነበርና ሎሚ ኸላስ ብወገንና ከዓ ዓብይ ፎልት ዝገበረቶ እቲኣ መርሕነት ትግራይ ኣብ ትገልጦም ግዜ ናይ ብረታዊ ቃልሲ ትግራይ ኣዲስ ኣበባ ክሕዙ ከለዉ there is a difference። ክልተ ትግራይ፣ ሓደ ትግራይ ኣይኮነን። ትግራይ ኣብ ትግራይ ዝነበረ ምሳና ድኻ መድኽደኽ ከማና እዩ። ግን ኣብ ኣዲስ ኣበባ መፂኻ ክትመሓዳድር ኩሉ እቲ ፖቴንሻል ናይ ኢትዮጵያ ትሕቲኻ እዩ። ኣነ መስለኒ ኣብ መርሕነት ህዝባዊ ግንባር this is the big fault ኣብ ምርዳእ ናይዚኣ ነጥቢ። ሰብ ኣይትመዝኖን ኢኻ በቲ ናይ ቀደም ትፈልጦ። ሰብ ይቕየር እዩ፣ ኩነታት ይቕየር እዩ፣ ኢንቫይሮንመንት ንገዛእ ርእሱ ይቕየር እዩ። ሶ እዚን ወዲ እዚን እዩ ተዳማሚሩ ነዚ ኬዝ እዚ ዓብዪ እንታሽሙ ዝገብሮ። ሶ ኣብዚኣ ነጥቢ ክነስተብህለላ ዝግባኣና፣ ዋላ ሕጂ ዝረኣይ ዘሎ ብሸነኽ ገሊኦም መሪሕነታት ኣብ ትግራይ ዘይምቕባሎም ነዚ ሴንትራል መንግስቲ ወሲዳቶ ዘላ ብዛዕባ ናይ ዶብ ፍርዲ ካብዚ ኮምፕሌክስ እዩ ዝብገስ። ምክንያቱ እቲ ሕቶ ናይ ሌጂመሲ ናቶም ኣብቲ ስልጣን እዩ ሞር ኢምፖርታንስ ካብቲ ቁሩብ መሬት ናይ ሽወየት ኣጣል ዋላ ናይ ጋሶት ጠጠው ኮፍ ዝብሉላ። ኩሉ ተደማሚሩ ብሓንሳእ መፂኡ እቲ ነገር። እቲ ጉዳይ ከዓ ዝያዳ ካብ ዝግብኦ እዩ ተወሲዱ እቲ ነገር። ኣብ ሸነኽና ከዓ ከምቲ ዝበልክዎ ኣረኣእያታት ናይ ሰብሲ ትማሊ ንሕግዞም ዝነበርና ጠያይቲ ዝሃብናዮም ማለት ብረት ዝሃብና ሎሚ ይዕንትሩና ንዓና መሬትና ክወስዱ ከምኡ ዓይነት እንታሽሙ ነይሩ። ሶ እዚ ወዲ እዚ ኣኻኺብናስ ክንሪኦ ኣሎና ነዚ ፊኖሜና። ፊኖሜና ናይ መሬት ኣይኮነን። ፊኖሜና ኣለዎ ሎት ኦፍ ኮምፕሌክስስ ናይቲ ዝምድና ሂስቶሪካሊ ዝመፀ ኩሉ ተደማሚሩ ኣብ ሓደ ቻናል፣ ቻናል ናይቲ ኩሉ ናቱ ፅልእን ናቱ ኮምፕሌክስን ብሽም ናይ ዶብ ሕቶ፣ ገሊኦም ኣብቲ እዋን ውግእ ስለምንታይ እዮም ኣስመራ ዘይኣትዉ ዝብል ከም ሃይለ ኣስራት ድዩ ሽሙ ዋላ ገለ መለ ሓደ ካብቲኦም ኣባል መሪሕነት ከም ኣብነት እየ ዘምፅኦ ኣለኹ። ነይሮም ኣብቲ ውሽጢ መሪሕነት ሞር ኤክስትሪም። ሕጂ እቲ ኣብ ውሽጢ እዚኦም ውልቀ ሰባት ዝነበረ ንገዛእ ርእሱ ዓብዪ ተራ ተፃዊቱ፣ ንሱ ከዓ ኣባላትነት እዮም። ኦፍኮርስ ኣብ ኣኼባታት ዋላ ብድምፂ ከሕልፉ ይኽእሉ እዮም። ሕጂ እውን ይረኣይ ኣሎ፣ ብጋህዲ ይረኣይ ኣሎ። ንገዛእ ርእሱ ኣብዚ ስጉምቲ ዝወሰዳ ፕራይም ሚኒስተር ኣብይ ኣሕመድ እሞ ምስቲ ተቃውሞ መፂኡ ዘሎ ኣብ ትግራይ ሓንቲ ነገር ይእምተልካ። እዚ ፋይል እዚ መን እዩ ኮንትሮል ዝገብሮ? ሴንትራል መንግስቲ ወይ ካልእ መንግስቲ ኣላ ሕብእቲ? እዚ ክነስተብህለሉ ኣለና። ሴንትራል መንግስቲ ድሕር ኮይና ድምፁ ዘልዕል ሰብ የለን። እዚ ፍርዲ እዩ፣ ብኮርት ናይ ዓለም ዝመፀ ተወዲኣ እቲኣ ስቶርያ። ግን ናዕብታት ኣልዒልካ ነቲ ህዝብታት ንምንቅስቃስ እዚ እንታይ እዩ ዝረኣየካ? እዚ ፋይል ንዓመታት ሞኖፖላይዝ ኮይኑ ኣብ ገሊኦም መርሕነታት ደቂ ትግራይ፣ ምናልባት ኣነ ይጋገ ይኸውን ኣብዚኣ ነጥቢ እዚኣ፣ ግን ከተንብቦ ከለኻ እቲ ተርእዮታት ናብ ከምኡ ዓይነት ኮንክሉዥን እዩ ዝመርሓካ። ምክንያቱ ሴንትራል መንግስቲ እንታይ ኢሉ ክመፅእ፣ ንሕና እንታይ ትረዳድኡ ምሳና፣ ቤት ፍርዲ ናይ ዓለም እዩ፣ ከይድኩም ምስኦም ተረዳድኡ እያ ትመፅእ። ከም ንግደፎ ውሽጣዊ ግርጭታት ንሕና ንመውት ኣብ ጉዳይ ንዓና ዘይምልከተና ወይ በቲ ኣምቢሽን ናይ ፕራይም ሚኒስተር ናቱ ሰዓብትን ኢትዮጵያ ከም ሪጅናል ፓወር ንክትከውን፣ ምክንያቱ እቲ ወዲ ሲ ብጣዕሚ እንታይ ሽሙ ኣብ ውሽጢ ሓፂር ግዜ ዝገበሮ ሲ ዓመታት ወሲዱ ኢትዮጵያ ሰብ እንታይ ሽሙ ክትገብሮ። ሶ እንታይ ማለት እየ፣ ኣዕሚቕና ንጠምቶ ነቲ ጉዳይ ስቕ ኢልና ተቐላጢፍና እንታይ ሽሙ ክንገብሮ። ኣብ ኤርትራ ኣነ ዝዝከረኒ ኣብቲ ግዜ ናይ ውግእ ጃስቲፋይ ንምግባሩ ነቲ ውግእ ሲ ካድረታት ናይ ህግደፍ ዝገብርዎ ዝነበሩ ሰመራራት ከመይ ጌርካ ተበራትዖ ነቲ ውግእ። ምክንያቱ ሲ ንሕና ምስ የመን ይኹን ምስ ኢትዮጵያ ይኹን ካልእ እንተተለዓለ ልእላውነት ናይ ኤርትራስ ክንሕሉ ፅቡቅ ክንሕሉ ድሕር ኮይኑስ፣ ግን ንሕና ኣፅፊፍና ነዚ ሕቶ ናይ ልእላውነት ነቲ ዝመፅእ ዘሎ ጀነሬሽን ኣብ ሽግራት ከይኣቱ። ቨሪ ስቱፒድ ዝኾነ ዓይነት ሎጂክ የለን ዝበሃል ሓደ ጀነሬሽን ይውድእ ምስ ጀነሬሽናት እምበር ገነትን ገሃነብን እኳ ኩላ መሬት ምስ ኮነት ማለት እዩ። ሓደ ጀነሬሽን ይውድኦ እቲ ኩሉ ስራሕ። ከምዚ ዓይነት ናይ ቁልዕነት ዓይነት ፉሊሽ ዝኾነ ዓይነት ከማን ፖሊሲታት ንሕና ንኽተል ነርና። ሶ ኣብዚ እዋን እዚ ሲ እዚ ኩሉ ትራጀዲ ናይዚ ጉዳይ ናይ ዶብ፣ እዚ ኩሉ ግዜ ዝሓለፈ፣ እዚ ኩሉ ስቃይ፣ እዚ ኩሉ ዋጋ እንታይ ስለ ዝመፀ እዩ ሓድሽ ነገር ተቐላጢፍካ ምቕባል ክንሰምዕ ኢና። ድሕሪ ቁሩብተይ ከዓ ምናልባት ሰራዊተ ምስሕቡ ትውዳእ እቲኣ ስቶርያ ምልእታ። ኣነ ከም ንዓይ ዝረኣየኒ እቲ ሕቶ ናይ ዶብ ኣብ መንጎ ኤርትራን ኢትዮጵያን ኣይኮነን። እዚ ቅቡል እዩ ነይሩ። ቅቡል ማለተይ ሲ በቲ ዓለም ለኻዊ ሕጊ ስለ ዝተሓንፀፀ፣ ስለ ዝተወድአ፣ ስለ ዝተቐበሎ እቲ መንግስቲ ሲ ዲስካሽን የለን። ምናልባት ኣብ ውሽጢ እቲ መርሕነት ናይ ህወደግ በዓል ኣብይ ኣሕመድ ካልኡ ንዕኡ ዝመስሉ ገሊኦም እውን ተጋሩ ክኾኑ ይኽእሉ፣ ስቕ ኢልካ እዩ እዚ ምውጣጥ ብዛዕባ እዚ ጉዳይ እዚ ክውዳእ ኣለዎ እቲ ስቶርያ። ከምቲ ኣቐዲመ ዝበልኮ ኣብቲ መጀመርያ ኣብ ውሽጦም ተኸሚሩ ዝነበረ ፕሮብለም ተተኪሱ። ብሎጂክ ክትጥምቶ ተኾንካ ከዓ ሎጂክ እዩ። ንሕና ነንሕድና ተበላሊዕና፣ በቲ ጌጋታት ዝተፈፀመ፣ ንሶም ከዓ ሓቢኦሞ ንዝተወሰነ ግዜ ግን ሕጂ ተቐልቂላ። ግን መበገሲ ንሱ ኣይኮነን። መበገሲ ንተራ ናይ ኢትዮጵያ ኣብ ዝመፅእ ዘሎ ጂኦ ፖለቲካል ምቅያራት ኣብዚ ከባቢና ኣብ ማእኸላይ ምብራቕ፣ ቀርኒ ኣፍሪካ፣ ቀይሕ ባሕሪ፣ ቀይሕ ባሕሪ ንስፔሲፊክ፣ ሎሚ ኣብ ገማግም ባሕሪ ዘሎ ውግእ ኣብዚ የመን ይረኣየካ እዩ። ፍራንሳ ኣትያ ከረጋግፁ ሎሚ ተፃሒፉ ኣብ ቪጋሮ ዝዓበየት መፅሄት ፍራንሳ ኣብዚ ውግእ ናይ ገማግም ባሕሪ ናይ የመን ኣላ። ኣሜሪካ ኣላ፣ ስዑዲ ኣላ፣ ኢማራት ኣላ፣ ገለ ኣላ። ኩሉ እዚ ናይ ሕዴዳ ውግእ ዝብልዎ እዩ። እዚ ሳክት ኣይኮነን ዝመፅእ ዘሎ። ሓድሽ ካርታ ይፍጠር ኣሎ ኣብዚ ከባቢ እዚ። ሓድሽ ፖለቲካል ሲትዌሽን ይፍጠር ኣሎ። ሶ ኣብዚ ወይ ከምቲ ንሱ ዝተዛረቦ ኣብይ ኣሕመድ፣ ኢትዮጵያስ ሓይሊ ባሕሪ ክህልዋ ኣለዎ። ባሕሪ የብሎምን። ግን እንታይ ኣምፅኦ እቲ ናይ ባሕርን ገለመታት? ኣነ ከምኡ ኢሎም ዝዛረቡ ሰባት ሓንጎል የብሎምን። ናይ ግድን ሓይሊ ባሕሪ ክህሉ ኣለዎ ኢትዮጵያ። ግድነት ኣይኮነን እኳ እቲ ወደብ። ግድነት ኣይኮነን። ቻይና ኣለዋ። ኣብ ዝሓለፈ ግዜ ኣነ ጅቡቲ ከይደ ነይረ። ገሪሙኒ ቻይና ክንደይ ሰራዊት ኣለዋ ኣብ ጅቡቲ። 20,000። ብጀካ እዚአን መራክብ ናይ ውግእን ገለመታትን ቻይና በይና፣ ጥልያን ኣለዉ ዘይስምዑ፣ ጃፓን ኣላ፣ ጀርመን። እዚ ብጀካ ኣሜሪካን ገለመታትን፣ ኣሜሪካ ብዓብዩ ኣለዉ ምስቲ ኣፍሪካን ታስክ ፎርስ ንሱ እዩ መደበሩ ኣብ ጅቡቲ። ኣብ ውሽጢ እዚ ከምዚ ዓይነት ኩነት ኢትዮጵያ ስለምንታይ እዩ ዘይህልዋ ሓይሊ ባሕሪ? እቲ ሕቶስ ወደብ ኣይኮነን። ኣለዎም ናቶም ወደብ ሂቦሞም ኣለዉ። ሕጂ ባዕሎም ዝሰርሕዎ ምስ ቻይና ናይ ታጆራ ምስ ባቡር ምስ መገዲ ፅርግያ መካይን ገለመታትን ካብ ጅቡቲ ተበጊስካ ኣብ 7 ሰዓት ትኣቱ ንኣዲስ ኣበባ ብ2000 ፍራንክ። ነገር እንዳፀበበ እዩ ዝኸይድ። ሕቶ ኢትዮጵያ ተሓኒቓ ገለመታት ዝበሃል ሎጂክ ጠፊኡ። ኢትዮጵያ ምስ ህዝባን ምስ ስፍሓት መሬታን ሓደ ወደብ ናይ ዓሰብ ኣይኮነን ክንብራ ዝኽእል። ፈቲሖሞ ዝከይድ። ጅቡቲ ንማእኸል ኢትዮጵያ፣ ቡር ሱዳን ንመቐለን ኣከባቢኣን፣ ሞምባሳ ንመገዲ መዋሌ ገለመታት ዝበሃል፣ በርበራ ነዳድን ብረትን። ኢትዮጵያ it need more than one port። ኣብዚ ከምዚ ደረጃ ሰብ ክበፅሕ ጀሚሩ። ሕጂ ሕቶ ናይ ግድን ከዓ ገንዘብ ከለዎም ናቶም ሓይሊ ባሕሪ ሃልይዎም፣ ምክንያቱ ኣብቲ ኣከባቢ ዘሎ ስፔስ ናቶም ረብሓታት ስለ ዝኾነ ክሕልዎ ኣለዎም። እዚ ወዲ ፕራይም ሚኒስተር መፂኡ ዘሎ ብሰፊሕ እዩ ዝሓስብ ዘሎ። ሶ ሕቶ ናይ ዶብ is one issue። ዕንቅፋት ክኸውን የብሉን፣ ሄደክ ክኸውን የብሉን። ኣነ ብናተይ I don't know ግጉይ ክኸውን ይኽእል እየ፣ ግን ንዓይ ዝረኣየኒ is logic። ሎጂክ እዩ ዝኸይድ ዘሎ። ኢትዮጵያ ዝተቐይራ፣ ፖሊሲ ዝተቐይሩ፣ ሚዛን ሓይሊ ተቐይሮ፣ ሌጀመሲ ንሕና ኢና ኣውዲቕናያ ንመንግስቱስ እሞ ንሕና ኢና ኣብ ስልጣን ዘለና። ተወዲኣ እዚኣ ስቶርያ። ከም ሰብኩም ትነብሩ። ኦኬ፣ ስማዕ ኣለኹ። ወዲቓቶ ኣላ ጋሻና፣ እወ፣ ኣውዲቓቶ ኣላ። እስከ ሓንሳእ ክንጽመም ከዓ፣ ከምታ ንጽመማ ጸናሕና፣ ክምለስ እዩ ጋሻና። ናብ ኔቪ የድልዮ እዩ። ኢትዮጵያ ምስ ተስፍሕኡ፣ ብዙሕ ወደባት እውን የድልዮ እዩ። ከምኡ እዩ በዓል ጸኒሑ። ጽቡቕ ኣሎ። እታ ኣብ ጸንሐት ናይ መጠረሻ ክንሕዘሉ ኣበናይ? እስኪ ኣቦና ቀይሲ መሊሱ እንተኾይኑ፣ ኣቦና ቀይሲ ኣይኣተወን መስለኒ፣ ይርእዮ ኣለኹ። እስኪ ኣፍሪካን ሓንሳብ መደብ ኣለና ናይ ጋሻ ኣፍሪካን። እስከ፣ እዎ፣ ተመሊሱ ኣሎ ጋሻና። ኦኬ። ኣቦና ቀይሲ፣ go on። ኦኬ። ባዕሉ እዚ ተቓሪጹ ሕጅስ። ኣልሙሂም፣ እዚ ጂኦፖለቲካል ምቅያራት ኣብዚ ከባቢና ብዙሕ ነገራት ሒዙ መጺኡ እዩ ብድሕሪ ሕጂ። ፈሊና ክንርእዮ የብልናን እዚ ሕቶ ንሶም ወሲዶሞ ዘለዉ ታሽሙ። ምናልባት ኣብ ውሽጢ ኢትዮጵያስ ገለ ሽግራት ይፈጥረሎም፣ ግን ኣነ ኣይመስለንን ኣዝዩ ከቢድ ክኸውን። ምክንያቱ ኦልሬዲ እዚኦም እቲኦም ከዓ ሎጂክ የብሎም። ኦኬ፣ ጸገም ገይራ ኣላ ማይክሮፎን። እስከ፣ ኦኬ፣ ኣውፅኣቶ ኣላ ኮምፒውተር። እስከ ንፅመም ቁሩብ ክሳብ ዝምለስ ጋሻና። ጋሻና ክሳብ ዝምለስ ክንፅመም ቁሩብ ኣሕዋት። ሓንሳ፣ ሓንሳ፣ ሓንሳ ምለስ እዩ፣ ኢንሻኣላህ፣ ቀልጢፉ ከምታ ሓንቲ ወይ ከማን። ያ፣ ክንቅጽል ኢና። ጎን ክቡር ጋሻና። ካልእ ሓበሬታ ኣለዎም ድዩ? እንደ ኣነስ፣ ክምልሽ ኣይክእልን። ከባድ ሕቶ እያ እዚኣ። ምናልባት ዝመጽእ ዘሎ ግዜስ የብርሆ ይኸውን። ስለምንታይ እዮም መልሲ ይኸውን? ግን ብናተይ ርእይቶ እዚኣ ዕድል እዚኣ ክትምዝመዝ ኣለዋ። ብድሕሪ ሕጂ ትድገም ኣይኮነትን። ምክንያቱስ ኣብ ካልእ ሓሸውየ ምእታው እዩ። ምስዚ ንሪኦ ዘለና ናዕቢ ኣብዚ ኣከባቢናን፣ ኢዓደት ተርቲብ ይበሃል። ብሓድሽ ምስርዑ ነቲ ነገራት ኢና ንርኢ ዘለና። ካርታታት ትቕየር ኣላ። ሶ፣ እዚ ቀሪቡ ዘሎ ጎይኻ ምምላሽ ዘይኮነሲ፣ ሶሪ፣ ሶሪ፣ ይቋረጽ ኣሎ፣ ግን ካብቲ ኔት ኣይኮነን። I don't know እንታይ እቲ ሽግር። ስለዚ ሲ እዚ ዕድል ተፈጢሩ ዘሎ፣ ይመስለኒ፣ ሰፊሕ ዝኾነ ሓንጎል ስትራቴጂካሊ፣ ንሓዋሩ ዝጥምት፣ ነቲ ዕንቅፋት ዝኾኖ ነዚ ህዝብታት እንተ ናይ ኢትዮጵያ እንተ ናይ ኤርትራን ተረዲኡ፣ ከመይ ጌርካ ነዚኣ ዕድል ምምዝማዛ እያ። መን ኣብ ናይ ኤርትራ፣ ኦኬ። ኣለኹም ዶ? ሃሎ? ሃሎ? ያ፣ ያ፣ ኣለኹም። ጽቡቕ መጽእ ኣላ ሕጂ። እዋ። እንታይ ኮይኑ ኣነ ገሪምኒ ኣሎ። ብሓፈሽኡ እንታይ ማለት እየ? ኣብ ኤርትራስ ብዙሕ ዝተሕጋጋት ኣሎ። ንዑ ተቐቢልካ ብድሕሪኡ ዝመጽእ ሕቶታት ኣሎ። ሓደ ኣብ ውሽጢ ዝሓለፈ ዝተገበረን ሕጋውነቱን፣ ክልተ እቲ መብጻዕታ ነቲ ህዝቢ ከምቲ ዝተባሃለ ኣብ ግብሪ ክውዕል ኣለዎ ማለተይ ሲ፣ ቢልዲንግ ስቴት ዝበሃል ከምዚ ናይ ኮንስቲቱሽን ገለመለ ገለመለ። ኣብዚ ዝዋጠሩ መን እዮም? ኣነ ኮይኑ ዝስምዓኒ ዝዋጠሩ እዚኦም ናትና ኦፖዚሽን እዮም። ኣነ ዝፈልጦ ነገር የብለይን ንዝርዝር፣ ግን እዚ ከምዚ ዓይነት ሃንደበታት ምስዚ ፋሕ ብትን ኣትይዎ ዘሎ ኦፖዚሽን ናይቲ ህዝቢ ኢንጀነራል ሕማቕ ስለ ዘሎ ሲ፣ ብዙሕ ናዕቢ ክንርኢ ንኽእል ኢና። ምናልባት በዚ ዓይነት ስናርዮ እንተኸደት ገሊኦም ካብዚኦም ኦፖዚሽን ኣብ ኣስመራ ክንሪኦም ኢና። ኣነ ናተይ ትፅቢት፣ ምክንያቱ እቲ ሓደ ካብቲ ማኖቨሪንግ ዴሞክራሲ ኢልካ ኣበይ ዘሎ ድኹም ናይ ሳልሳይ ዓለም ስራሕ እያ እዚኣ ተምፅኦም ኣብቲ እንታይ ሽሙ፣ ምናልባት ብዙሓት ከማን ቁሩባት ክኾኑ ይኽእሉ እዮም። ስለዚ ሲ እቲ ነገር ኣፕ ዳውን ኮይኑ እዩ ዘሎ። ሰብ ተቐሪባ ክትፀንሕ ኣለዋ፣ ወይ ኣብቲ ቀንዲ ዕላማ ሰብ ዝሞተሉ፣ ኣብቲ ቀንዲ ዕላማ ንህዝቢ እዚ ኩሉ ዝዋጋ ዝኸፈሎ ክንበፅሕ ተኾና ኦኬ፣ እንተዘይኮነ ኣብ ሓድሽ ግዜኻ ምጥፋእ፣ ኣብ መወዳእታ እኳ በዚ ንሪኦ ዘለና ኩነታት ኣብዚ ከባቢ እዚ ሃገርካ ምጥፋእ እዩ። ሃገርካ ምጥፋእ እዩ። ሶ ኣነ ከም ዝመስለኒ ከክን እንታይ ሽሙ ምግባር ሳዕቤናት ዝተፈጠረ ኣብ መበገሲስ እንታይ እዩ ናይቲ ነገር ንሶም ተቐቢሎሞ ዳርጋ እቲ ጉዳይ ሲ ከም ውዱእ ይወሰድ። ብድሕሪኡ ክመፅእ ዝኽእል ሲ ብሕጂ ሓንጎልና ከፊትና ምፅባይ እዩ። በዚኣ ኩርናዕ ኣነ ጠሚተያ እዚኣ ሕቶ ናይ ዶብ፣ ዕድመ እንተዘይተፀዋዕኩ ሲ ባዕለይ ክሓትት እየ ክብል ነዚኣ መልእኽቲ ከመሓላልፍ። ምክንያቱ ብሕጂ ክንርኢ ኢና ዓቢ ድራማቲካሊ ናይ ፖለቲካ ስራሓት ክንርኢ ኢና። ወላ እቲ ስርዓት ኣብ ኣስመራ ዘሎ ከም ገለ ገይሩስ ክቕይር እዩ። ከምዚኣን ከምዚኣን ምናልባት ሃንደበት ኮይንዎ ክኸውን ይኽእል እዩ ሕጂ። ስለዚስ ኣብ ምስኣል ሓድሽ ስናርዮ ንምውፅኡ ይሰርሑ ኣለዉ ክኸውን ይኽእል እዩ። ምናልባት እቲ ግርጭት ኣዝዩ የስፋሕፍሕ ኣብ ኢትዮጵያ ካልእ ነገራት ናዕብታት ክፈጥር ይኽእል እዩ። ኣሎ ብዙሕ ነገራት ትፅበዮ ብሰንኪ ናይዚ ዝተወሰደ ስጉምቲ። ከምቲ እንታይ ሽሙ ዝብሎ ፕራይም ሚኒስተር ናይ ኢትዮጵያ ዳርጋ ዘይበፅሓ ቦታ የላን። እቲኦም ኣዝዮም ፅልዋ ዘለዎም ኣብዚ ከባቢ ዳርጋ እንታይ ቼንጅ ይግበር ከም ዘሎ ኢትዮጵያ ሲ ዳርጋ በፂሑሎም እቲ ማሴጅ። ሎሚ ኣትዩ ኣሎ እቲ ኣሚር ናይ እንታይ ሽሙ ቅድሚ ምእታው ንኣዲስ ኣበባ ኦልሬዲ ብሬድዮ ናቶም ብቴሌቪዥን ናቶም 1 ቢልዮን ዶላር ተዋሂብዋ ኢትዮጵያ። ንሱ ከዓ ንድሕነት ናይ ብር ዋግኡ ከይጎድል ኣብ ኒውዝ ሎሚ ዘርጊሖሞ ኣለዉ። እዚ ፀቕጢ ናይ በዓል ኢማራትን ስርዓት ዘለዎ ኣብ ኣስመራን፣ ምክንያቱ ንሶም እዮም ኢንጂነርስ ኮይኖም ዘለዉ ናይዚ ከባቢ። ሶ እዚ ኩሉ ተርእዮታት ሲ ናብ ሓደ ጎደና እዩ ዝምርሓና። ንሱ ከዓ there is a change። ነብስና ንቀራርብ፣ ሓድነትና ንድልድል፣ ኣረኣእያና ንርሕ። ወደሓንኩም፣ የቐንየለይ። ታንክ ዩ፣ ታንክ ዩ፣ ክቡር ጋሻና፣ የቐንየልና። ናብ መደብ ናይ ሕቶ መልሲ ክንኣቱ ኢና። ስማዕ ተለኹ ሓደ ሓደ ሃቡኒ፣ ብፍላይ ኣብ ሪጋ ዘለኹም ሬድ ኦፍ ከነልዕለልኩም ከዓ ሓተቲ ኣብ ሪጋ ዘለኹም። ኦኬ፣ ኣብ ላዕሊ ዘ ኣፍሪካን ፕሮፌት ኣላ። ቀዳመይቲ ሕቶ ንዓኻ።